سلام تخطاتلتنا إذا channel كما يتخونوا تبوك تكونوا ناي وترو تبديتنا بهجنانيو لو مون كم وترو العلا قداس النزل وم تحسوتات حزنا لكم قريبنا لنا كسب مودتنا إذا مدام سانا كتصنحون بخبرنا عدم مخفتي درف سمعكم ناي حونا زرسناي تزارب مزح الجزء اللي هلو كنتات ناي صمدو نستي كنتات ناي كلوت USB بتجلس فليت درف غير لهم عبد زعباك نزاربينا حجن مجمريا بتي اقداسي معبالتات كنجمرينا لايك جبروا سبورت جبروا دقفكم اي توحدنا بالكم نفتح حصوتات تحلفنا لومي ازيو سفح تنقافي تأفاف في نقرات كنركن فتنينا ناتكم دقف لما اي ترسعوا بصمونا سمعوا زخون ريتو تلوكم بهناز من قدس قدولة جيغان تلو معرمتا ابتي شات يخون اب كومنت سكشن قدفو مغنياتو انا زي تقاقخو كتقرر مفتنو نسيو زيادة نتزبي نتسمعون كتقوم الزخيل እናበልኩ መጀመሪያ በዚህ ዝገብርዎ ዘሎ እስከኒ ጀምር ቀደም ሲል ስናነሳ የነበረው በተለይ የታሪኩን ሁኔታዎች እያነሳን ነበረ። የኢትዮጵያና የባህር በር በተለይም ደግሞ የቀይ ባህር ምንና ምን ነበሩ ትንሽ ማንሳትም ስላለብን ነው። ምክንያቱም ቅድም እንደተነሳው አዲሱ ትውልድ የሚያቀበትም በተለይ በ30 ዓመት ውስጥ ያለው ሰው ሊያቅ የሚችልበት ሁኔታ የለም። እውነት ነው። ሐሳቡም ራሱ አይነሳም ነበርና እንዳለን የምናውቀው ደግሞ ቢያንስ ሐሳቡም ሲንሸራሸር በመጽሔቱም በሚዲያውም እንደዚሁ ትውልዱ በትምህርቱም ራሱ ውስጥ ተካቶ መስማት ማየት ሲችል ነውና ምናልባት እንዲሁ ምንድን ነበር የሚለው ትንሽ ብናነሳው ቀደም ሲል ማስተውት ነበር ፕሮፍ ሕጅንታይና ንርኢ ዘለና ከም ትሪእዎ ዘለኹም እዚ የባህር በር ወይ ከዓ ኣፍ ደገ ባሕሪ ዝብል ዘረባ ጀነራሊ ንንግዲ ንቁጠባ ናይ ዓብሎ ህዝብና ይበዛሓሎ ገለ እናተባህለ ዝግበር ዘሎ ቀስ ብቀስ ቀስ እውን ኣይኮነን ነዊሕ እዋን ገይሩ እዩ ኣተኩሩ ናበይ ከም ዝኾነ ንርኢ ኣለና ናብ ዓሰብ ናብ ኤርትራ ዘተኮረ እዩ ጥራይ ንኸተመላኽዖ ወይ እውን ብዓለም ደረጃ ነቐፌታ ከይወርደካ ያይ ሽጣራ ዕውራት ማለት እዩ ካልእ ሰብካ ብሕማቕ ከይርድኦ ተባሂሉ ከም ፖለቲካ ተጠቂምካ ግን ኩሉ ግዜ እቲ ዕላማ ኣብ ናይ ኤርትራ ኣፍ ደገ ባሕሪ ዝጠመተ ጎስጓስ ምዃኑ ክንፈልጥ ኣለና ብኻልእ ብግምጣሉ ድማ ሕጂ እንታይ እዮም ዝብሉ ዘለዉ ኣብ ዝሓለፈ 30 ዓመት ብዛዕባ ኣፍ ደገ ባሕሪ ኢትዮጵያ ዝነበራ ታሪክ ብዛዕባ ዓሰብ ኣይዝረብኒ ነይሩ ኣፍ ደገ ባሕሪ ኣይዝረብኒ ነይሩ ኤርትራ ሉላዊት ሃገር እያ ኤርትራ ሉላዊት ሃገር ምዃና ዘይምቕባል ካብኡ ዝብገስ ዘረባ ኢና ንሰምዕ ዘለና እዚ ኩሉ እዚ ዘረባ ዝብልዎ ዘሎ ልኡላዊ መሬት ኤርትራ ካብ ዘይምቕባል ልኡላውነት ናይ ኤርትራ ናጽነትን ልኡላውነትን ናይ ኤርትራ ካብ ዘይምቕባል እዩ እቲ ዝዝረብ ዘሎ ኣብ ኤርትራ ዝነበረካ ግዜ ከተልዑ ዘይግባእካኒ ምክንያቱ ገዛኢ ኮይንካ ኢኻ ኢኻ ነርካ ብዘየገድስ እንታይ ዓይነት ታሪክ ነርካ ምስ ኣፍ ደገ ባሕሪ ታሪክ ይሱ ብዛዕባ ታሪክ ሕጂ ኮንካ እንትመያየጠሉ ኤርትራ ልኡላዊ መሬት ኣለዋ ልኡላዊ ባሕሪ ኣለዋ ልኡላውነት ናይ ሃገር ድማ ዝኸበረ ነገር እዩ ኣብ ቻርተር ናይ ዩናይትድ ኔሽንስ ይኹን ወላ ናይ ሕብረት ኣፍሪካ እቲ ሕቶ ግን ንኤርትራ ልኡላውነታ ምድፋር ፋሽን ኮይኑ ስለ ዘሎ ኣብ ኢትዮጵያ ክገርመኩም እዩ ከምዚ ኢሎም እሺ ዛረብለው ብግምጣሉ እንታይ ኢሎም ይኸስለው ክሰምዑ ይኹን ምናልባት እዚ ከዓ ናትና ፀገም ክኸውን እውን ይኽእል እዩ ገለ ክፋል ናቱ ምክንያቱ ስቕታ ናትና ዘሻደኖም ክኸውን ይኽእል እዩ ገለገለ ሰብ ኣሎ ስቕታ እዩ ነዚኦም ፅቡቕ ድሓን ክንሪኦ ኢና ስለምንታይ ከምኡ እቲ ንብሎ ዘለና ሓደ ግዜ ጥንቃቐ ዘድልዮ ክኸውን ከም ዝኽእል ምግንዛብ የድሊ ዝብል ዘለኹ ሌትስ ጎ ንስማዓዮ እስከ ነዚ መልስ ፕሮፍ እንግዲህ ቀይ ባህርና ኢትዮጵያ ከጥንትም ጀምሮ እኛ ኢትዮጵያውያን ስልጣኔያችንም ቀይ ባህር ጋር የተያያዘ ነው። ታሪካችንም ቀይ ባህር ጋር የተያያዘ ነው። እምነታችንም ቀይ ባህርን ተሻግሮ ነው የመጣው። አይሁድም ከመካከለኛው ምስራቅ በ570 ከልደቱ በፊት ሲገባ ቀይ ባህርን ተሻግሮ ነው። ክርስትናም በ350 በኢዛና ዘመን ከመካከለኛው ምስራቅ ቀይ ባህርን ተሻግሮ ነው የመጣው። እስልምናም በ615 ከዛ ተሻግሮ ነው ወደዚህ የመጣው። ስለዚህ የእምነትም ግንኙነት አለን ማለት ነው ከቀይ ባህር ጋር ያንን ተሻግሮ ነው። ኢትዮጵያውያን ሙስሊሞች ወደ መካ መዲና ሲጓዙ ቀይ ባህርን ተሻግሮ ሕጂ እንታይ ዝብል ዘሎ እዚ I don't understand እዚ ጅምሁር ተባሂሉ ይመፅእ ዘሎ ኢትዮጵያ ታሪክ ናታሲ ምስ ባሕሪ ዝተሓሓዝ እዩ እምነት ክርስትና ይኹን ምስልምና ብባሕሪ ገይሩ ተሳጊሩ ይመፅእና በእንዳ ክመፀካ ተሊኻ ዋ ንሱዳኑን እኮ ባሕሪ ተሳጊሩ ይመፅዎ ንኩሉ ኣፍሪካውን እኮ ባሕሪ ተሳጊሩ ይመፅዎ so how is that even possible ንዓኻ ንበይንኻ ዝምልከተካ እዚ ጉዳይ እዚ ኩሉ እዚ ዝብሎ ዘሎ እኮ በኤርትራ ወይ ብሱዳን ሰጊሩ ዝመፀ እዚ ኩሉ ሓጃ ዝኸይድ ዝነበረ ብሱዳን ገይሩ ዲ ብግብፂ ገይሩ ዲ በኤርትራ ገይሩ ዝሓልፍ ዝነበረ ኣሎ ንኣብነት ኣብ ኤርትራ ተኻሪር ኣለዎ ተኻሪር
ተጋሪር ዝበሃሉ ኣብ ከረን ንፈልጦ ኢና ኣብ ካልእ ቦታታት እውን ኣለዉ ኤርትራውያን እዮም ኣብዚ እዋን እዚ ርግፀ ኤርትራውያን ኢለ ዝኣምን ምክንያቱ ኣብኡ ስለ ዝቕመጡ ግን እዞም ሰባት እዚኣቶም ካብቲ ሃውሰ ዝበሃል ኣብ ሱዳን ኣሎ ካብ ምዕራብ ኣፍሪቃ ተበጊሱ ናብ ሓጀ ናብ ስዑድያ ክኸይድ ከሎ ናብ መካ ክኸይድ ከሎ ከከም ዓቕሙ ገሊኡ በፂሑ ናብ ዓዲ መለስ ገሊኡ ግን ኣብቲ ዝደኸመሉ ወይ እውን ስንቂ ዝወድኣሉ ኮፍ ዝብለሉ ግዜ ነይሩ ስለዚ እዚ ነገራት እዚ ኣሎ እዩ እንታይ ዘራኽብ ኣለዎ ምስ ናይ ሎሚ ኣብ 2025 ወይ እውን ኣብ ዘመነ ልኡላውያን ሃገራት ስለዚ እቲ ዘረባናቶም ንዓታቶም እዚ ስነ መጎት ክጥቀሙ ከለዉ ንኢትዮጵያ እንታይ ዝቦም ዘሎ ብፅሒት ኣለና እዮም ዝብሉ ዘለዉ በት ኤቭሪባዲ በኤርትራ ረጊፁ ዝሓለፈ ይብፅሐኒ ክብል ማለት ያ ብኤርትራ ሽዑ ቡጌረ ሓጃ ከይደ ነይረ ሃይማኖት ቡጌር መፂን ካብ ስዑድያ ተበጊሱ ሃይማኖት በኤርትራ ገይሩ ይሓሊፍኩም ኤርትራ ኣፍ ደገ ባሕሪ ስለ ዘለዋ ኩሉ ነገር በኤርትራ ሓሊፍ እዩ እምባይ ወይ ግምጥል ኢሎም ከንታይ ከይብሉ እስከ ካብ የመን ዝመፅእ እዚ ሰማዊ ሕብረተሰብ እንድሕር ኢሎም ዘሊሉ ዲ ካብ ንኢትዮጵያ ከይዱ በኤርትራ ገይሩ እንታይ ኮን ሓሊፉ እንታይ ይብሉ ሕጂ ግምጥል ኢሎም ኤርትራዊ ህዝቢ እኮ ካብ ኢትዮጵያ ተበጊሱ ናብ ኤርትራ ዝመፀ እዩ እንድሕር ካብ የመን ወይ ካብ ባሕሪ ሰጊሩ ዝመፀ ህዝቢ ትብለለካ ኮይንካ ብነፋሪት ገይሩ ዲ ዘሊሉ ኣብ ኢትዮጵያ ተቐሚጡ ካብኡ ናብ ኤርትራ መፅዩ በኤርትራ ገይሩ ሓሊፉ መጀመርያ ገሊኡ ኣብ ኤርትራ ይኮፍ ክብል ስለዚ እቲ ናቶም ታሪክ መብዛሕትኡ ግዜ ውሽጢ ኣቲኻ እንተሪኻዮ በኤርትራ ገይሮም ከም ዝሓለፉ ዝነግሩ እንተልዮም ደን ኤርትራ ቀድሚ እቲ ናቶም ስልጣነ ቦታ ከም ዝነበራን ምዕባለ ከም ዝነበራን ዘንፀባርቕ ታሪካዊ ወይ ከዓ ሎጂካል ኮንሲኮንስ እዩ ቅድሚ ኣክሱማዊ ንግስነት ድማ ናይ ንግስነት ናይ ኣዱሊስ ስለ ዘሎ እዩ ደይ መደይ ተባሂሉ ዝተፀቕጠ ታሪክ ምዃኑ ክትፈልጡ ኣለኩም ደይ መደይ ተባሂሉ ኤክስካቬሽን ዘይተካየደሉ ንኣዱሊስ ብዙሕ ስራሕ ዘይተካየደሉ ኣብ ኤርትራ ከለዎ እውን እቲ ዕላማ እሱ እዩ ምክንያቱ ናይ ኣዱሊስ ሲቪላይዜሽን ድሕሪ ክትዛረብ ኮንካ ቅድሚ እቲ ናይ ኣክሱም ዝነበረ ስለ ዝኾነ ናይ ኤርትራ ሲግኒፊካንሲ ክነግረካ ስለዚ ነዚ ክትዓብጦ ድሕሪ ኮንካ ኣብ ኣዱሊስ ወይ ይኹን ኣብ ኤርትራ ዝኾነ ይኹን ታሪካዊ ምስ ጥንታዊ ስልጣነ ዘተሓዝ የብሉን ስለዚ ኩሉ ነገር ኣብ ማእከላይ ኢትዮጵያ ከም ዝርከብ ጌርካ ወይ እውን ብኣክሱም ካልእ ላሊበላ ንዑታት መሰረት ናይ ስልጣነ ጌርካ ክሸጦ ክትክእል ኣለካ ኢትዮጵያ ንታሪኮም ንምፅብባቕ ዝደለዩ ይግበሩ ሉላዊ ሃገር እዮም ኣብ ውሽጦም ኣይናቱን ኢና እቲ ናቶም ዝተጠማዘዘ ወይ እውን ዝተፈብረኸ ታሪክ ግን ንልኡላውነትና ንምትፋር ክጥቀምሉ ከለዉ ኣንፃሩ ደው ክንብል ክንክል ኣለና ገለገለ ሰብ ኣሎ ከም ድሌት ይሃውትት ክትብሉ እንትኽእሉ እዮም ዩ ራይት እቲ ዕላማ ግን ናበይ ከም ዝኸይድ ዘሎ እቲ ነገር ዘይከታተሉ ሰብ ስለ ዘሎ ከፍልጠኩም እየ ስለምንታይ ምዃኑ ነው የሚሄዱት የነበረው ጸሎታቸውን ለማካሄድ በመርከብም ይሁን በአየርም ይሁን ያን ጊዜ እኮ በረራ ከአዲስ አበባ አልነበረም እኔ አስታውሳለሁ የዛሬ 60 ዓመት ነው የሄድኩት ወደዛ አካባቢ በመርከብ ነው የሄድነው በመርከብ ተጉዘን ምጽዋን ተነስተን ወደ ጀዳ እንገባለን ያ ከቀይ ባህር ጋር የተያያዘ ነው ስልጣኔያችንም አልኩ የጥንት የኢትዮጵያ ስልጣኔ አንድ ጊዜ እኔ ይሄ ትውልድ ያላወቀው ከ3000 ዓመት በላይ ታሪክ ያላት ሀገር ስንለው ያፌዝን ይመስለዋል ይሄ ነው ግን እውነታው የኛ ክልላችን ከጥንት ጀምሮ በታሪክ ደረጃ ስታየው እስከ ግብጽ አስዋን ወቸል ቀበሌ የሚባለውን ሁሉን ገዛ ነበር ዱልስ ነበር አዱልስ ማለት ከአክሱም 405 ኪሎ ሜትር ይርቃል ቀይ ባህር ላይ አንቶ የተባለ ወደብ ነበር ያ ወደብ የዛን አካባቢ በአጋጣሚ ኢትዮጵያ ውስጥ ወይም ነጃሺ ምንለው ባህር ነጃሽ ነበር የሚባለው እዚ ሕጂ ትዘረባ ከም ድሌትካ ክትጠማዝዞ ትኽእል ኢኻ ናብ ዘለኻ ክትወስዶ ትኽእል ኢኻ ታሪክካ ከም ድሌትካ ክትዛረብ ትኽእል ኢኻ ኣብ መወዳእታ ግን ናብ ምንታይ ዘውድቐካ እቲ ሳቶም ዝሓስብዎ ዘለዉ ጥራይ ምስማዕ ሲሲ በ2015 ሲፈራረም አቶ ኃይለማርያምና አልበሽር ባሉበት ሲል ኢትዮጵያኖች ግድቡን ይሰሩታል ብለው ግምት አላስገቡትም ነበር ምክንያቱም ይሄ ግድብ ጉዳይ ትልቅ ራስ ምታት የስልጣን ማራዘሚያ አድርገው የግብጽ መሪዎች የሚጠቀሙበት ሁኔታ ነው በደንብ ስታየው ግብጾች በውጭ ወደ 10 ሚሊዮን የሚሆን ስደተኛ አላቸው ወደ 150 ሺህ የሚሆን ሐኪሞች በአውሮፓም በአሜሪካም ታገኛለህ ተወልደ ግብጻውያን የሆኑ ወደ 800 ሺህ የሚሆን ኤክስፐርቶች አሏቸው የዓለም አረበኛ ሚዲያ ቢቢሲም ብትወስድ አልሑራም ብትወስድ እንታይ እዩ ዝብል ዘሎ ኣብዚ ክርዳእኩም ብዛዕባ እቲ ናይ ጌርድ ዝብልዎ ዘሎ እቲ ዓብዲጋ ገይሮሞ ዘሎ ንሱ ንግብፂ ከመይ ገይሮም ሾክ ከም ዝገበርዋ እዮም ዝነግሩ ብዙሓት እዮም ዝዛረቡላ እዛ ዘረባ እዚኣ ዓለምሲ አንጻር ግብፂ ዲጋ ክንሰርሕ ከለና እሞኻ ግብፂ ሌጂቲሜት ዝኾነ ሕቶ ዘለዎም ንኣብነት ንሕና ማይ ሰቲና ኢና ነብር ንሕርሻና ይኹን ካል ኩሉ ብጀካ ኒል ካል የብልናን ዝናባይ ሃርመናን እዩ ካል ምንጭ ናይ ማይ የብልናን ስለዚ ነዛ ማይ እዚኣ ኢትዮጵያ ከምዚ ትገብረልና ኣላ ክብሉ ከለዉ ኣብ ልዕሊኡ ድማ ዘለዎም ዲፕሎማስያዊ
تعدلتي ويون تقبلنتي زبل زلو بزح سدتኛ ኣብ ሙሉእ ዓለም ኣለዎም ኣብ ዝተፈላለዩ ሚድያታት ኣብ ቢቢሲ ይኹን ኣብ አልጀዚራ ይኹን ኣብ ዝኾነ ዝሰርሑ ኣብ ሚድያ ይኹን ብደኳትር ደረጃ በኣሽሓት ዝቁፅሩ ኣብ ሙሉእ ዓለም ዝተዋፈሩ ደኳትር ኣለዎም ኩሉ እዚ እንታይ ማለት እዩ ብዓለም ደረጃ ተሰማዕነትን ፅልዋን ዘለዎ ሃገር ክነሳ ኣንፃራ ዲጋ ሰሪሕና ምስቲ ኩሉ ካብ ዓለም ዝመፀና ዝነበረ ተፃቦ ክንውድእ ዝኽኣልና ኢና ኔክስት ስቴፕ እንታይ ማለት እዩ ባሕራይ ንወስድን ኢና ዓለም ጠጠው ከተብለና ዝበሃል ዘረባ ትርጉም የብሉን ማለት እዩ እዚኣ ድማ ኩላቶም ዝጥቀሙላ ዘለው ስነ መጎት እያ እዛ ስነ መጎት ታይም ዝብል ዘሎ ታብ ግብፅ ንላዕሊ ዲፕሎማስያዊ ጭዋዳ ዘሎ ሃገር የለን እንኳን ዶናልድ ትራምፕ ናፈራርሃና ከሎ ነቲ ዲጋ ክንሃርሞ ኢና እናበለና ከሎ ኣንፃር ግብፂ ንረብሓና ደው ኢልና ኣንፃር ኩሉ ብዲፕሎማሲ መኪድና ዲጋ ናትና ጀሚርና ዝወዳእና ኢና ኣንፃር ኤርትራ ደኣ ቀይሕ ባሕሪ ዝግባአና እዩ ኢልና እንተኸይድና ኣይ ናይ ዓለም ኣንፃርና ከይዱ ጠጠው ከብለና እዩ ዝብለካ ዘሎ رديكم لهم زيادة سنة مقول زد ما استوعب بالكات حسب أن حرقينك أنت أرجع تعويتنا هنا تبعجة تعاون تكمل زنبرناتي نيل نخنتك أم نجبر زنبرنا كله حجي كتعريف الناس لزلو نبقى أي بحرقة ناخن كيت كلنا حاجة كونا نايغلي أبقى زي زارب ولا نجرد مالا زي زارب ولا زي كون أبزا زي ولا أمبر إن جنرال زبلوا ني نتديجاك نسرح كلنا جبت زجبرتنا عنكفات كله زي እቲ ጀነራል ናቶም ኣብቲ ዝሓለፈ መድረክ ክህብ ከሎ ግብፂ ነቲ ዲጋ ንምፍራስ ኢላ ከባቢ 15000 ኢትዮጵያውያን ኣብ ሱዳን ኣሰልጢና ኩሉ ዓይነት ስልጠና ሂባ ነቲ ዲጋ ንምፍራስን ንኢትዮጵያ ንምብትታንን ከም ዝሰርሐት ኣብይ ኣሕመድ እውን ኣብ ካልእ ግዜ ተዛሪብሉ እቲ ጀነራል ፊልድ ማርሻል እውን ኣብ ዝሓለፈ ኢንተርቪው ተዛሪብሉ እንታይ ማለት እዩ ግብፂ ብኩሉ መንገዲ ነዚ ዲጋ ጠጠው ከተብልን ኢትዮጵያ ንኽተፍርስን ኩሉ ዝገበረቶ ጌራ ጠጠው ከተብለና ይካለትን ብዲፕሎማሲ ይካለትን ብገለመለይ ይካለትን ብኩሉ ሰጊርናዮ ነቲ ዲጋ ኣብ ዝቐረባ ከነመርቆ ኢና ንብላልና ኣብ በፂሕና ኣለና ስለዚ ናይ ባሕር ሕቶናትና ዋላ እቲ ጀነራል ከምኡ ኢሉ እቲ ፊልድ ማርሻል ናቶም ቺፍ ኦፍ ስታፍ ከምኡ ኢሉ ናይ ባሕር ሕቶ ግዳስ ክሳዕ ክንደይ ደገፍ ክንረክበሉ ዘይንኽእል ምክንያቱ ቁጠባና ይዓብሎ ህዝብና ብዙሕ እዩ ተሓኒቕና ተፀቢብና ተረጊዝና ኣብ ጎረሮና ጠጠው ኢልኩም እንድሕሪ ኢልና ደገፍ ክንረክበሉ ንኽእል ኢና ነቲ ንገብሮ ወታደራዊ ስጉምቲ ድማ ኣንፃርና ደው ኢሎም እገዳ ከውርዱልና ዝኽእሉ የለውን እዮም ዝብሉ ዘለዉ ናቶም ስነ መጎት እየ ዝብለኩም ዘለኹ ዝበዛሕኩም ህዝቢ ይርዳእኩም እዩ ገለገለ ሰብ ግን ኣለዉ ንህዝብና እንዶ ኣይተሰንብዶ ገለመለ እዚ እኮ ሓደ ኣብ ጎንኻ ኣብ ፊትካ ዘሎ ዝዛረበ ዘሎ እዩ ነዚ እኮ ክሰምዖ እዩ ዝግባእካ ክትፅሕፍን ክትምልስን ኣለካ ብደገ ዘለኻ ራይ ውሽጢ ኤርትራ ዘሎ ዩቱብ መዓልታዊ ስለ ዘይከታተል ኣይሰምዖን ዘሎ ንስኻ ደገ ዘለኻ ግን ፀላኢኻ እንታይ ይደልኹም ዘሎ ብቃላቱ ይነግረካ ኣሎ በቃ ኣይሰምዖን ኢልካ ክትከይድ ግን ናትካ ምርጫ እዩ ኣይ ሪስፔክት ዮር ቾይስ ህዝቢ ኤርትራ ክሰምዖ የብሉን ነዚ ነገር እዚ ኣይትንገርዎም ትብሉ ግን ተገርሙን ኢኹም ንዓይ ተገርሙን ኢኹም ምክንያቱ እዚ ሓደ ዩቱበር ወይ እውን ሓደ ተራ ሰብ 10 ሰብ ዋላ ተራ ዩቱበር ይብለኩም ሓደ ተራ ዩቱበር 50,000 100,000 200,000 ሰብ ይሪኦ እንተሎ you have to be careful ስለምንታይ ይሪእዎ ኣለዉ እቲ ሓሳብ ክንደምንታይ ናብቲ ህዝቢ ይድፋእ ከም ዘሎ ኣስተውዒልካ ክትክእል ኣለካ እዚ ዘረባ እዚ ድማ ልኡላውነት ናይ ኤርትራ ንምትፋር ዝግበር ዘሎ ስራሕ እዩ ልኡላውነት ናይ ሃገር ንምትፋር እዮም ዝዛረቡ ዘለዉ እዚ ገሰት እዩ ኣግሬሽን እዩ ንኩናት እዮም ዝውጁ ዘሎ ማለት እዩ ስለዚ ንሕና ንኩናት ንውጅ ኣለና ወይ እውን ገለ ንብል ኣለና ኣይኮነን ፀላኢና እንታይ ይብላ ኣሎ ህዝብና ኩሉ ክሰምዕ ክኽእል ኣሎ መንግስቲ ኤርትራ ፅምዶዶ ካልእ ዓይነት ምንቅስቃሳት ክገብር ከሎ ነዚ ዘይርድኦ ክንደይ ኣለዉ ካብ ኢትዮጵያ ዝመፀና ዝኾነ ፀገም የለን ኣይተጋንንዎ ኣይደነቲ ምግናነ ናዩ ኣይናዩ ትክክል ርእሶም ብኸመይ ይሰርሕ ኣይርዳእንን እዩ ብሓፈሻ ኣብዚኣ ኣብ መወዳእታ እንታይ ኢሉ ዝውድ መስለኩም ነቲ ባሕሪ ብኣገባብ بتخكل تدهيبكم ناسي انتاك نقبر نخلي ناي زبل اسكسم ستيروس كما جرش ادرس تساعدفو قدمون سرتوال يتبع حزب ጥያቄ ከመጣ የመንግስትን መልስ አይጠብቅም ነገ መብቱን ለማስከበር ሲል ወደ ሌላ እርምጃ የማይገባበት ሁኔታ እኔ አይኖርም አይደለም ግን እኛ ወደዛ ልንገባ አንፈልግም ስትን መልስ አይጠብቅም ነገ መብቱን ለማስከበር ሲል ወደ ሌላ እርምጃ የማይገባበት ሁኔታ እኔ አይኖርም አይደለም ግን እኛ ወደዛ ልንገባ አንፈልግም የዲፕሎማሲ ሙከራ ይደረጋል እስከመጨረሻው ለነሱም ጥቅም ለኛም ጥቅም ሲባል 135 ሚሊዮን ከ5 ሚሊዮን ጋራ ሊጋፈጥ አይችልም ምክንያቱም ይሄን ራሳቸው ማወቅ አለባቸው 30 ዓመት ታገልን ያሉት ለነጻነት ነበር ከወጡ ደግሞ 32 ዓመታቸው ምን ተቀመለ ለኤርትራ ያ ነገር እኛና ከራይተን መጠቀም
بحفشة تزربات ري واللهم زي على التلفزيون حقرنا حقر تلفزيون متيوم زرب وزلوا يوم أفتق بحرنا يرترا نيجدن كنت قمر لنا إذا سمع زلوا تزربا 230 مليون مس 5 مليون كقط ما يكلنيو حزب إثيوبيا دما أفتق بحرنا خركب زي قبعني نزبلنا خركب كل نجار كقبر أيكلنيو كنبلا ينخلينا ولا كم جمريا كل زي تعال نبرم ولا كم جمريا بسلام أو من قدم بقال من قدم نابلو زعري وانت خونو إذا بتحدى بوليتيكاوي مناورة قبر خلون حزبهم نملعال مهنياتو نخل إثيوبيا كتحبرو تخل حنتي زي يفتق بحر تبل أجندة يلوم يمحسبهم زلوسو زي أبيدهم زي اللي أفتق بحري كل أجمعك فتح لهم كم زغل كلهم إثيوبيا عندما أصلهم زدلي وزلويو أتي منيستر بديات وزايناتهم كنت هاي قبر على رايو بزي نازاري تسمعوا የውጭ ጉዳይ ሚኒስቴር ለተለያዩ ለብዙ ድርጅት ለሚኒስትሮች የውጭ ጉዳይ ሚኒስትሮች የሰጠው የላከው ደብዳቤ ይፋ ሆኗል። ዝም ብሎ የተላከ አይደለም። አይታችሁታል ብዬ አስባለሁ። ያንን እንትኑን ሊስቶቹን ለብዙ ሀገሮች ነው ሊስቱ የተላከው እና ያ ምንድነው የሚያሳየው የሚል ልናይ እንችላለን። ምናልባት እንታይ ዝብል ዘሎ ሓደ ካብቶም ካድረታት ናይ ኢትዮጵያ እዩ ሚኒስትር ጉዳያት ወፃኢ ናይ ኢትዮጵያ ነቕፋ ፕረስ ወንዳሓንቶ ጽቡቅ ጌራ ኣውፂእዋሎ ህዝቢ ኤርትራ ምንታን ክሰምዕ መንግስቲ ኢትዮጵያ Ethiopian Foreign Minister unashamedly accuses Eritrea of assisting anti-government forces occupying its territory and stating starting coordination and cooperation with TPLF. The fact remains هجنتايو ኢትዮጵያውያን ንሽተይ ነቓዕ ወይ ንሽተይ ነገር ዝረኽብዋ ናብ ዓለም ለኸ ንምኽሳስ ድሕራ ይብሉን እዮም ፀገም ዝበሃል የብሎምን ኢትዮጵያውያን ነዚ ይጥቀሙሉ እዮም ኩሉ እቲ ናይ ዓለም ቻነልስ ይጥቀሙሉ እዮም كمي جيركا نتي حبريتا كمي جيركا نشتي أفتقى مسرخبكا كسخا مسريتكا تسمعنا تركب كمي جيركا محبرة سب علم أبقون نخاطة سلفهم يفلت وين حجي أبزي أنا كنت عيد سمعني مغنياتو أنصار إيرترا بقلتي لو نتناز جزنا تسرب خلو سلمنتا إيرترا بتدقاقامي أب سكيورتي كونسل تقداي كل عال زي تسعر ويون أب كالي فينيوس بتدقاقامي إيرترا لو نتا تدفع كم زلا ويون يهرم كم زلا ويون إزوم هاجر زيوم وراري دالو خم زلو بزح كزي منقص إيرترا official statements أبتم زقبوم channels منيستر بدياتو صاينا إيرترا ني دبلوماتا بإيرترا زلو أكيبنا جيريو إيرترا نكينات الدالية ولا السجن إيرترا نكينات الدالية لاني زبها زبل زنبري نشعوك زي كونتات مغنياتو إيرترا نكينات دالولا قال زبل بإيكونوميستن بقال ملان بعد ساعات كان زباقاقس ونيرو نعمل سيبانيرا إزيوم هاقرقن بزعبا لولاو مريت إيرترا بزعبا لولاوي بحرنا إيرترا كم ناتهم جيروم بروباغاندا يسرحوا له زغا نورار ذا تبابع سرح بزح يسرحوا له لزي إيرترا تدقاقا ماخد كاس نيروا لعنو غلغة أبعدي سببا تقومتنا إيرترا رجيم تشينجز داليو وعلى خو قبرو خلو إيرترا سلمتاي كتزهرب زي كالت السوم هجين تايب لو نشتي جاف زي وقعوا لما منقس إيرترا مسوحات سرح كم زلو وقعوا ستيتمنت يلا السوم تايب لو منقس إيرترا مسابير نيوتيوبيا كبزبز دل زلو حيلتات تسليفات سرح لايلو أبزحات من السرتات بصحف ملقت سريدهم كم زلو إثيوبيا سلمتايكم حسيوم سلمتايكم جيروب نفلطينا زي سروحهم كل جزء مسجبرون مسكودين نحنا جن سلمتاي aggressively أقدمنا نزياتهم expose كم قرب زي نقول أبزي حجي فلالينا خنريو حزب إيرترا بدو جزوله كم حسهم يصحف عليه كم حسهم مالت زخولو يصحف عليه يتسبب سوشيال ميديا يسرح عليه يقول لك عبنا قرت ليبلنا يقول يسرح عليه جن منقص دما معريوك ويك خلاله أمباسادراتنا إيرترا زقباءنا بتزقبوا بوتاتات يصحفن تلوغاك حبرونا كقولوا لهم يقبروا اللوغوني ما يقبرني اللو إلى 100 خاميت كزارا يكلنا جد سلمتاي اتناتهم زيادة نتي ميديا دومينيت كقبرونا فكرت نحن عندنا نشتي نحن عندهم كابو طبعا معبالا كأنكفو ناز فتنزلو نحن عندهم إقراك وردو ناز عرزلو سلمتاي نشاطو بحماغنا حسبو كل تحقتها زي تحس نقراتنا قبروا نحن كالتيفنا كم منقص درجة كم قلسب it's okay قلسب سبعة كايل نسخت فلت لكم كم دليت كقطع تخليقة تحجز يقا قرب تلي تسمعنا تكفتر خليقن منقسي تسمعنا زلو قلسب تسمعنا تيبلو ولا 100 سباتنا يرتراوز يوم في تويتر تسعيفهم 100 سبات يوم زي قطات يوم زيهم منقسي يكونن منقسي تسمعنا زلو سلازي منقسي يرترا نزي كونتات زي
أنا أجيب كلته وجن يدريو بوتهدر عوديو بسلال فاديو بتحتي زدلس قمت تاتي قبركم زلير الله بس يصبغيو كل زي ولا نسم دوز قبر زلو ولا تعالى ينسس نري زلنا بتي ناي حيلو أنقوا ينكس أسكم زلير الله أنا بزريو من قد مالتي أبو كريو خلوهون كابتن إثيوبيا زقبرو زلو زتعز أفس قمت تاتي قبركم زلو يزردان زلو كريو خلوه مالتي وانا إثيوبيا وش تاو تساقمك فتحي كالن أو وش تاو ممغالنا تود ما نعوكو قاعدر سلزي كالين إرترا تساقوك زلو زخص زلو أبدي فلالنا هنريا لنا جن اتزقال لنا أنا كون زغلتي دبلوماتيكال بوش عايز الرأينيو قال سبالوني إرترا سلام تاين مانكس إرترا تنقف زبلالو سخاتكم ناتكم ريتاين ديو I respect your opinion أنا جن إرترا بتساقم كتابتي دلني قبل لي إرترا قدا كورد دلني يعني زلنا تساقماتي أغلنا هل نخي وردنا بزح انت ويانا سنتاك صارالو بهلاي this is my opinion and this is my stand بأمريكا نبكالوت علامات زقبر تعري فايدة كهلوا يخليه معناته تتاريخ ناتنا بزوج زي يسمعنا نيو أجري نيرتراك سمع وايد دلوني من قبلنا لكن فتن كعلنا تساس مقرط يقبلنا بحاله يعني we need to push forward توم دبلوماتنا نيرتراك كل جزء كفتنوا لهم كحول لهم كسعروا كخلوا لهم حتى أبزع حجي دونالد ترامب يوروبا مسيح خلوا زجبر زولا كريه كمية دبلوماسي لومي أمن تاي درجة بتحكم زلون من هالبعض نقلينا ون نقلينا تساها طورس أنا تخليها نقلينا جن ممهارون تكون تخليها سنة لكريه الجزء انتاي زقبر زلو جغراف على هريمة على تقوى كم زبحل منقستي يدو لكم زي سبزي إذا تحبريتاي دو سلام برت منقستي السخلو عزعر إرترا بزع كم زي سرحان بزع كم زي قوسقوسن بزع كم زي صرفن بزع كم زي زلفن بكارتانا إرترا كم زي بلاشون تقومتي له جرما أما قراو تلفزيون وكوي من إرترا مسي إثيوبيا تقرني فهم زم تشوازلو السخلو لنا قبرو خلو تقومتي لهم إرترا مس هو حتى كوينا حدا كوينات تبلالا مريت ناتنا وريرالا قال ملز بالزربا دما بمنقد مينستر غدات وصايناتهم غوسغواس نابتم زغبو مينسترتات سد جميرا مالو انترناشونال دغف نمركاب زغبر زلو غياي ስለዚህ again እዚ ነገራት እዚ ብፍላይቶም ትሰምዑ እቶም ንምምላስ ጥራይ ትጎዩ ድሓን መልሱ እቶም ሰሚዕኩም ገለ ነገር ክትገብሩ ትኽእሉ ገለ ነገር ጽልዋ ዘለኩም አይነው ብዙሓት አበይት ሰባት ከም ተካተሉን ይርዳህኑ ለብዝዋን እዚ እስኻትኩም እዚ ጉዳይ እዚ ናትኩም ሪቶ ናተይ ሪቶ ኩሉ ግዜ እንታይ እዩ I really hope ጌጋ ኩሉ أنا تسفاي قبر مبزع بمنكسر إرترا زارب زلوا كل جيجا كخو كل جيجا كخون تمنيتيو سلمتها يزلي أنا جيجا أنتو خينا إرترا بتبقى نتطلع مالتي زيات رايفلتو لي أنا زارب زلوا جيجا أنتو حرقين تريتوناتي حقوس يعني سلمتها إرترا بتبقى بوزيشن على مالتي أنت زي اللاجن ما تحساس بيه زي كاسلو زغونكو بدوس جيجا أنتو حرقين كمان تحساس بيه خاطر نمنكسايت إذنيقة نمنكسك كنو زوج عقمية بالنا المنجست قل متحساسبي حبريتا ريتون هب زيجا كوميز كبر قال سبات قطي مثلنا زيجاون بزح زي ردعنا سبات الله زيجا ريتين منجست زب أي ززني أين ززنا المنجست ريتين أنا بزلنا ميديا دما بميديا يريتو زب بتحر مجارجة المنجستات إيميل ناس حفكا يكونن زي official منجدونا يكونن official منجد ميديا أنت اللي بميديا غير كهات صارب publicly هات صارب public لدما منجست يرترا كوفيلن عايسة ميلن I get it that's why دما من نالبات الوازن لكم يعرفتكم بيتسبكم قال انتم خينهم مسام كوميونيكيت كتقبروا خلوا منشن قبروا نساتهم نا كلنا قبرا لنا ندحري لهم نا دسب لنا حتى بذاكريكم كتفلتوا وزن لكم تسمز بالوزن لون إرترا قرب تسفاز بكا مش تاني قرون تغني تسفاز بكا كم زمان اختك بإرترا قوت خلوا خفرين احتجاج الله نحن بن بلمدنا يو دحالفنا يو بتقبرنا يون نخولون نقر سلزغوني إذا زوانزي يسمع دلو نجاري نايتينات أبزو وانزي يسمع دلو مدفار نايلو على ونت بزح تشغل النادخيل كان ديموهان وردي نتايزهم حجي بيصلوا دلو حيلات يترف ناي غوربيت هاجر لو على ونت سجيرهم كم حضروا نجزاء مريتهم نجزاء هزهم كتور نفوذ يقالوا دعبوا دحيلات سلزغونو كم قدمنا مسمرنا سيمنا كم قدمنا حدنتنا اندحلنا نزو زي كون خينو خي تصاوو كنقطم كم نخيل هيطراطرني كل ساعه نحبنلو بتفلناينا نقوللو نجهرار يكونه بناي جزاء رسنا عقمي بناي جزاء رسنا تحساسبا كيدننا خيت ماززنا تلا اختخي كنا خنبر سلازمرصنا يتحاتياتنا نزي واغا نخفل لنا نتواحدن بزواغازي خبرتنا حلينا أفلبنا نفتنا في كيد تخالنا شو واحد مغينا نبرا لنا
ካባና ንዓዲ ريهم زعجي كم زعينت أزازناي معراب أزازناي معراب أو جنبارنا إيرتراي ود حليبا يزبها مثلا بريجيدر جنرال كم زعينت ملقتين نسبة إيرترا كده سياب سوانزي we are ready we know this نبي يخيدالو كما يخيدالو تاريخنا أكايدانا السلالفانا أو معنا نفلت سباتنا كلنا عزبلنا نعنا سقاطة يفترني حدا جزي يكون كم زاد ليون نسبة إيرترا بزح جزي confidence كنهبها لنا confidence نسبة إيرترا قد تبلكا طبعا إذا قد زقد نسبة إيرترا وش تزلو سراويت إيرترا confidence مهاب زل على قداسي I don't know تيم من إيرترا سراويتنا إيرترا ناي confidence أجمع له زبل أمناتي باللينا زبل أمناتي باللين معناته كم زع أنا زقلت أزلقوني إثيوبيا صبوا غيرهم كابين لعلي فلتوه إثيوبيا وش تأمو شاتيان في الله يتم حلفتنا ناي سراويت حلفتنا إيرترا صبوا غيرهم يسفلتوه سلها سلزلو حبريتا سلزلو እጅ ድማ ምስተፈላለዩ ናይ ኢትዮጵያውን ክሰርሑ ስለ ዝኽእሉ ብዙሕ ዝረቐቐ ሓበሬታታትን ክህልዎም ይኽእል እዩ እዚ ማለት እንታይ ማለት እዩ ንህዝቢ ኤርትራ ከምዚ ዓይነት መሰጅ ኣብዚ እዋን እዚ ኢምፖርታንት እዩ ንሕና ታሪክ ኣለና ኣመፃፅኣና ንፈልጥ ኢና ኩሉ ትኽክል እዩ የግዳስ ነቲ ዘሎ ኩነታት ድማ ከነንብቦን ክንዛረበሉን ይግባአና ከምዚያ እውን ሓደ ሓደ ቪድዮታትን ኣድለይቲ እዮም Dr. Almaz, let's get straight to it. When you first heard the Ethiopian Prime Minister frame this quest for a sovereign port as a matter of life and death and a historical right, what was your immediate reaction? My immediate reaction was one of profound concern, not just as an Eritrean, but as a student of regional stability. The language used was not the language of 21st century diplomacy. It was the language of 19th century expansionism cloaked in a modern narrative. It is profoundly dangerous because it intentionally confuses a want with a need. Ethiopia wants a sovereign port. It does not need one to survive or trade. بحفشة بعتر زبالة كم زعينة فيديوهات شرح زلوا دما عبا مسكانا يقبوم نتنا يرترا ناراتيف بإنجليش إنها تجبره كنا من تايت عارك كم زليون معناته بإنجليش تجبر فيديو 7 يسمعوني نت international audience كني يدليو بحفشة كم دريز لنا زي إثيوبيا أفتقى بحري إنها هو تحطي زلوا زلوا حصوتيو أفتقى بحري اللومي بجيبوتي تكملوا بكينيا كتقوم يقولين بخالك كتقوم يقولين أفتقى بحر زخل كولوم يلا رايت زدلي وزلو نكويناتن نجارن سلو زدلي زلو زتقوموا زلو أجندة مخانو كن جنزب كن كلالنا أزي أنت فليتنا أبزي أتو أمان البيدا مريم وانت بوجر مالي سلنيرو ني أبي أحمد مالتيو أمان البيدا مريم desperate أبي أحمد is preparing a dangerous escalation, provoking confrontation with Eritrea in Walqait and Afar. In Walqait and Afar. ስለዚህ አብይ አሕመድ ንኩናትን ንፀገምን ንሕማቕን ይዳሎ ከም ዘሎን እሱ ድማ ብወልቃይት በተሓደ በዚ ሕማራታት መፅኡ ስለ ዘሎ ካልእ ድማ ብዓፋር This isn't a defensive move. It is an act of desperation by a leader increasingly isolated, lacking control over much of Ethiopia and avoiding electoral accountability. ስለዚህ እዚ ሰብኣይ ዝኸዶ ዘሎ ኣብዚ እዋን እዚ ولا زي ناب ببنجد فورين مينسترس ناب كالو تغراد سدو زلو نتي قلو وراري يخون ويكال نجار كجبر زغل عندنا نعوز أقول لك كم زخونن أتسأجا مدما وشتاو تسأجا من كاب وشتاو نوصن زبجس كم زخونين وين مردايد اللي مس ميديا ناتو أخي باجيرو استزرار بون كنرينا مغنياتو ميديا ناتو يدالو كم زلو نقص قاسن propaganda ني كون زغل Originally, Eritrea sees any Ethiopian military movement near its frontier as an existential threat. Egypt and Djibouti already aligned with Eritrea and are watching closely. Djibouti recently warned Djibouti is not Crimea, signaling firm resistance to any territorial adventurism. If Abiy drags Ethiopia into another external war, while internal conflicts continue in Amhara, Tigray, and Oromia, it won't unify the country. It will fracture it further. Ethiopia is being led toward state of collapse, toward state collapse under the illusion of restoring sovereignty or gaining sea access. ስለዚህ እንታይ ዝብል ዘሎ አብይ ኣሕመድ ሓደ ሓደገኛ ምንቅስቃሳት ይገብር ከም ዘሎ ንሱ ድማ ነታ ውሽጣዊ ሃገር ዘለዎ ፀገም ካብኡ ንምህዳም ዝገብሮ ዘሎ እዩ ናይ ጅቡቲ መራሒ ፅቡቅ ገይሩ መሊሱሉ ነይሩ እዩ ንዓና ንጅቡቲ ወይ እውን ናብቲ ገባሕር ናይ ጅቡቲ ከም ክሪሚያ ጌርካ ክትወስዶ ትሓስብ ከለካ ዘይሕሰብ ምዃኑ ገሊፅሉ ነይሩ አብይ ኣሕመድ ዝገብሮ ዘሎ ወታደራዊ ምንቅስቃሳት ናብ ዶባት ናይ ኤርትራ ብዓፋር ይኹን ከምኡ ድማ ብወልቃይት ሕጂ ናይ ኤርትራ ናይ ህላዊ ሕቶ ስለ ዝኾነ እቲ ስጋት እቲ ኤርትራ ድማ ምስ ግብፅን ጅቡትን ፅቡቅ ዝኾነ ኣላያንስ
ስለ ዘለዋ ናዳት ግብፂ ወይ ጅቡቲ ከተድሕና ትኽእል ከድሕንዋ ይኽእሉ እዮም ንኤርትራ ንምባል ዘይኮነ ግን ሪጅናል ኮኦፐሬሽን ከም ዘሎ ንምጥቃስ ማለት እዩ أبي أبزو وانزي نزك كوينات زك جمرون كمس إرترا كوينات كوجد نحرقينه أبا محراز زلو كنتات زخوني يقول مفتاحية بلو نابروميا زلو كمو أبتقراي زلو كله سلازي نيتيوبيا نمتحان ويون أفتق بحر نممزا دي كونه نتهاجر حنصاب النحوارون كأنوا كم زغل مجنزابي اللي بمبال صحيف الله سلازي كم زعينة ضرباتاتون أقد دستيوم أبزو وانزي نسلا بوليتيكا دي كونسي نتهلو كنتاتون زيادة سلازي قلتو زي هجي نشتي ناب انترناشنال زي نعم تقرين أنطونيو جي لطاليان لبرلين باريس لندن موسكو واشنطن دي سي لماركو روبيو لبراسلس أبوجا لبزو ሚኒስትሮች የውጭ ጉዳይ ሚኒስትሮች የተላከ ደብዳቤ ነው። ይሄ ደብዳቤ በግልጽ የሚያመላክታቸው ነገሮች አሉ። አይ ቲንክ ከዚህ በኋላ ትልቅ ዜና ይሆናል ብዬ አስባለሁ። ትላንትና በተወሰነ መልኩ ያነሳውላችሁ ሐሳብ ነበርና ከሱ ጋርም ያያይዛችሁ ልታዩ ትችላላችሁ። እኔ ደብዳቤው አልደረሰኝም፣ ግን የውስጥ መረጃዎቹ ከህወሓት አንፃር አንስቼላችሁ ነበር። ከምትሪ ወደለኹም እቲ መልእኽትናቶም ማለት እዩ ኤርትራ ብዓብዩ ፀረ መንግስቲ ሓይልታት ትድግፋላ ኣብ መሬትና ድማ ሉላዊ መሬትና ኢትዮጵያ ድማ ሰፊራላ ዝብል ናብ ኩሎም ዲፕሎማት ናይ ዓለም ናብቶም ዓበይቲ ሃገራት ዝበሃሉ ናብ ራሽያ ናብ ኤሮጳ ናብ ኣሜሪካ ናብ ካልኦት ሓይልታት ናብ ኩሎም ሰዲዳ ከም ዘላ እዩ ዝነገር ዘሎ ስለዚ this is getting serious እዚ ሲሪየስ ነገር እዩ ቀሊል ነገር ኣይኮነን ምስቲ ብምዕራብ ትግራይ ወይ እውን በትወልቃይት ዝበሃል ዘሎ ዝግበር ዘሎ ምንቅስቃሳት ኣብ ግምት ብምእታው and the first thing ንኤርትራ ዝጠቕሱ ዘለዉ ድማ ካብ ህወሓት ክመፅእ ዝኽእል ፀገም ማንም ክሰምዖም ስለ ዘይክእል ንኤርትራ ክትሕውስ ክትክእል ኣለካ ሕጂ እቲ ንሳቶም ዝመርፅዎ ዘለዉ ግዜ ድማ ኣስተውዒልና ክንሪኦ ኣለና ኤሮፓን ዓለምን ኣብ ከመይ ኩነታት ከም ዘላ ንርአ እሞ መጀመርያ ናብ ኤሮፓ ገፅና ተመሊስና እቲ ኩነታት ዘሎ ከም ነንብቦ መነ ክንገብር ከተሓዘልኩም ክፍትን እየ እስከ በዚ ንጀምር Trump has arrived at the NATO summit in the Netherlands, boosted by the agreements of members to increase defence spending to 5%. The American leader met with the country's royal family ahead of a dinner with other leaders. But many NATO members will be concerned as the president seemed to dodge a commitment to the Article 5 part of the Charter, which means countries will defend members if others are invaded. It depends on your definition. There's numerous definitions of Article 5. You know that, right? But I'm committed to being their friends. You know, I've become friends with many of those leaders. ናይ ኔቶ ዋዕላ ንክሳተፍ ኢሉ ናብ ኔዘርላንድ ናብ ኤሮፓ ኣብ ዝመፀሉ ዶናልድ ትራምፕ ኔቶ ማለት ብሓንቲ ነገር ይድፍለጥ ኔቶ ልዕሊ ኩሉ እሳ ድማ ኣርቲክል 5 እያ ትበሃል ኣርቲክል 5 ናይቲ ናይ ኔቶ ኣግሪመንት እንታይ ትብል ኩለንተን ኣባላት ሃገራት ኣብኡ ዘለዋ ሓንቲ ሃገር ተተወሪራ ኩለን እተን ሃገራት ኣብ ጎና ተሰሊፈን ነቲ ወራሪ ኣካል ኣንፃሩ ይዋግኣ ማለት እዩ ነዚ ኣርቲክል እዚኣ ነዚ ኣርቲክል 5 እውን ሙሉ ብሙሉ ይቕበላየ ኣብ ጎና ኣለኳ ይበለን እንታይ ማለት እዩ እቲ ኣርቲክል 5 እቲ ዴፊኒሽን ናቱ ክትሪኦ ኣለካ ምክንያቱ ኣርቲክል 4 ድዩ ኣርቲክል 3 ካ ነፍሲ ወከፍ ሃገር ብመንገዲ እቲ ሕጊ ነፍሳ ክትዕጥቕ ክትክእል ኣለዋ ዝብል ኣርጊመንት ካብ ኣሜሪካ ክመፅእ ፀኒሑ እዩ ስለዚ ንሕና 5% ነፍሲ ወከፍ ሃገር ካብ ጂዲፒ ናታ ኣብ ዲፈንስ ናታ ክትገብር ኣለዋ እንድሕሪ ኢልና ኮይና ሓንቲ ሃገር ነቲ ዝግባኣ ነገር ዘይተማልእ እንተነይራ ብኣርቲክል 5 ንዓ ክንከላኸለላ ግዴታ ኣለና ድዩ የብልና ንከተንብህ ኢሉ ነዘረባ ዝጥቀመሉ ዘሎ ነቶም ኤሮፓውያን ድማ ዳርጋ ኣብ ስርዮም ክሳብ ዝሸኑ እያ ሰንቢድዎም ዘሎ ምክንያቱ ብዘይ ኣርቲክል 5 እዚ ኩሉ ጠራራራራ ድብልዎ ዘለዉ ትርጉም የብሉ ኣርቲክል 5 ድሕሪ ዘይትሰርሕ ኮይና እዞም ኩሎም ሃገራት ኣንፃር ራሽያ ይኹን ካልእ ክገብርዎ ዝፍትኑ ዘለዉ ንዓታቶም ሓደጋ እዩ እሳ ስለ ዘላ ዝኾነ እንተተንኪፍና ኣሜሪካ ስለተኣትወ እቲ ኩናት ካብ ዝብል መረዳእታ እዩ እቲ ኩሉ ተሓዲዶምን ገለመልዮም ንቐፅል ካልእ ንዕኡ ንምእማን ዝገብርዎ ዘለዉ ስለምንታይ እዚ ምስቲ ቅድሜና ምስ ዶናልድ ትራምፕ ዝገብሮ ዘሎ ገለ ነገር ክትሓሓዝ ዝኽእል ክበኩም ስለ ዝደለኹ እየ Ukraine's President Volodymyr Zelensky received a hero's welcome at the NATO summit, but he told our colleagues at Sky over in the UK that he believes allies are taking too long to increase their defence spending because of the threat of Russia. Do you think that Putin could attack another NATO country? So that he might illuminate to headspurn on play. So that's why we had that very news was used the other state. Doesn't like that's how things are. He is swaggering to
حنت نجار كريكم دليني رابزي يلان مالتيو يس زيا تري وازلهم تنهي لك كريكم يزا ارتيك زا صحفت زيا ملغت تناينيتو مراحي ناب دونالد ترامب سددان ديا تنهي لك كريكم يجن بزعبا تو مراحتي اوروبا زبلو زلو خاصمو حدافيتو نخردانا مالتيو Ukraine from the very first day on, and you can count on us also for the future. We have just discussed how important it is for Ukraine to invest in the extraordinary, agile and innovative Ukrainian defense industry. Therefore, we have designed a funding program of 150 billion euros, we call it SAFE, where member states, but also Ukraine and other partners can take these loans to invest in the Ukraine defense industry, which has shown its ability to innovate, to produce fast and reliably. كم نريد لنا أوروبا حبرت بجكا ناي كوينات قوانقوا ناي معبالة ناي قسقاسة ناي دبلوماسي قوانقوا تريفيا بأوروبا أبتعت مرحنات ناي زيا بريزنت ناي كوميشن أورسولا فاندرلاين بجكا ناي كوينات قوانقوا أوروبا وتهدروا عقمنا تكعبلو أوروبا سوفيستيكيتد وتهدروا عقمك نهانس لنا زبل كساب شمنت 100 بليون يورو زتمن ني ديفنس باجت كغبرو مخانو مبني زمت 4 عامد جيغله حدا كابو دما زي سيف زبلو زلو 250 بليون زلو كابيتال زلو كابيد مصت غنزب يلكم كاب اوروباويان سيفز غبروا بانك زلو غنزب كاب جرمن زلغا فرنسا زلغا دنمارك زلغا سويدن زلغا اب نيذرلاند زلغا I don't know اب كاتاليان زلغا ابزن اوروباويان حبرت زبحال هاغرات زلهم فنلاند زلغا مي كل تا بانكم اغميتكم وزلهم جنزب نعو اكيبو منغس اوروبا بو برسنتج بو تحجا بمقبار كاب بانك تاتي زلقح زلو سلازي كل تلقح دما لا يكغبر نتي جنزبتي كم تحجا وسيدو كاب بانك توصي بالكان جنزبكا كاش حسكا خيتخيس سلازي بلاكا نتي جنزب بانك زلو اسخا جنزبكا يمسلكا 10 5 قطريا بانك خاطر لها اوروبا عبرت نتي جنزبتي تتقيمو يوزدر له مالته يكون نعو كم تحجا غيرو ناي اصوار كامبانيتات انفست غبرا نعو كم كولاترال تتقيمم مسوق كال فاينانشال انسترومنتس غيرهم مالتيو بوز تسنه ገንዘብ ወሲዶም ናብ አጽዋር ኢንቨስት ገብሪ ይፍትኑሎ ንኩናቶም ከዳለው ንዑ ተጠቂሞም let's say ኣብ ቴክኖሎጂ ኢንቨስት እንደዝገብሩ ነይሮም ተትብል ኣብነት እቲ ቴክኖሎጂ ክዕወት ስለ ዝኽእል ካብቲ እቲ ኢንቨስትመንት ምስተዓወተ ድማ እቲ ገንዘብ ክመለስ ይኽእል ገለ ክትብል ትኽእል እዚ ግን ንውግእ እዮም ዝዳለው ዘሎ አጽዋር እዮም ክሰርሑሉ ቀዳማይ ክፋል ናይቲ አጽዋር ኣብ ዩክሬን ከይዲ ክቃጸል እዩ እቲ ዝተረፈ ድማ ኣምላኽ እንተይሉና ማለት እዩ ኩናት ጠጠው እንድሕር ኢሉ ኣብ መኻዚኖ ይቅመጥ ስለዚ ኤሮፓ ክሳዕ ክንደይ ኣብ ሓደገኛ መድረኽ ይኸዱ ከም ዘለዉ ኢና ንርኢ ዘለና እዚኣቶም ድማ መንገዲ ናይ ምቕያር መደብ የብሎምን ንፑቲን ክንስዕር ኣለና ብምባል ንዩክሬን ክሳብ መወዳእታ ኣብ ጎንኻ ኣለና እናበሉ ፑቲን ለንቀነኒ ዩክሬን ሓመድ እዩ ዝገብራ ዘሎ ግን ኣገይን ዶናልድ ትራምፕ ምስ ናይ ኢራን ሓንጎሉ ከይዱ ስለ ዘሎ ዝግበር የለን ናብኡ ንክመልስዎ ዶናልድ ትራምፕ ድማ ኣብኡ ከይዱ ተዛረበ ንእሽተይ ከስማዓኩም goals for NATO and Article 5 today? We're with them all the way. I mean, if you take a look at the numbers, we're with them, and they have very big things to announce today. I don't know if you've taken the vote or you're going to take the vote, but I've been asking them to go up to 5% for a number of years, and they're going up to 5%, and that's a big, from 2%. And a lot of people didn't even pay the 2%. So I think it's going to be very big news. NATO is going to become very strong with us, and I appreciate doing it. And perhaps you want to talk. Yeah. So ከም ትሪእዎ ዘለኹም ዶናልድ ትራምፕ ብዛዕባ እቲ ናይ ኔቶ ዋዕላ ኣብ ኔዘርላንድስ ዝካየድ ዘሎ ነቶም ሃገራት ናይ ኤውሮፓ 2% ንምክልኻል ናቶም እውን ዘይከፍሉ ዝነበሩ ብካልእ ኣዘራርባ እዚ ኩሉ ዌልፌር ሶሳይቲ ትሪእዎ ዘለኹም ኣብ ኤውሮፓ ንምክልኻል ገንዘብ ስለ ዘየውፅእ ዝነበረ እዩ ሕጂ 2% እዩ ነይሩ እቲ ሕጊ 5% ግን ክትገብሩ ከም ዘለኩም ኢሉ ሓቲትዎም ነይሩ ስለዚ ኩለን ሃገራት 2% ንክኸፍላ እየን ኣብነት ጀርመን ኣብነት ክበኩም ክሳብ ሎሚ 2% ናይ ጂዲፒ ናታ ኣብ ዲፈንስ ጌራ ይትፈልጥን እያ ነይራ ስለዚ እቲ ኩሉ ኣብ ሶሳይቲ ዘሎ ቆጠባ ናታ እዮም ቆልቁል ኣለ ኢልና ምሽ ካብቲ ዘየለ ገንዘብ ድማ ቅድሚ ሕጂ ጌራቶ ዘይትፈልጥ 2% ናይ ጂዲፒ ናቶም ኣብ ዲፈንስ ኢንቨስት ገብሩ እዮም ኣፅዋርን ሰራዊትን ኣብ ምህናፅ ማለት እዩ 2% ጥራይ ከዓ እኩል ኣይኮነን ኣብ ልዕሊኡ ክውስኹ ከም ዘለዎም ድፊት ይግበር ኣሎ ጣልያን ከምኡ ፈረንሳ ከምኡ ኩላቶም እዞም ሃገራት 2% ናይ ጂዲፒ እቶም ካልኦት ንኣሽቱ ግደፍዎ ልዕሊኡ ይበሃል ስዊድን ገለ ልዕሊኡ ክኸውን ይኽእል ምክንያቱ ሞር ስግኣት እውን ስለ ዘለዎም ሰብ እጂ ነዚ ንክገብሩ ዶናልድ ትራምፕ ፃቕጡ ገይሩሎም ነዚ እንድሕር ጌርኩም ሓደ ሓያል ዝኾነ ኔቶ ክህልወና እዩ ስለምንታይ ከ ኔቶ ይፈትዎ ኣሜሪካ ነዚ እንተገይሮም እዚ ኩሉ ገንዘብ ናብ ኣሜሪካ ኢንቨስት ክኸውን ምክንያቱ ኤውሮፓ ኣፅዋር ሶፊስቲኬትድ ኣፅዋር ዝሰርሓ ካምፓኒታት ስለ ዘይብሎም ዝበዝሐ እዚ ገንዘብ እዚ
ኣብ ኣሜሪካ ሚሳይላትን ነፈርትን ገለ ንኽገዙ ኣብተን ናይ ኣፅዋር ካምፓኒታት ናይ ኣሜሪካ ይክመፅእ ስለዚ ኣሜሪካ ዶናልድ ትራምፕ በዛ ኣድቨርታይዝ ገብር ነቲ ገንዘብ ድማ ናብ ኣሜሪካ ኸይዱ ኣብ ኮርፖሬሽንስ ናይ ኣሜሪካ ከም ዝውዕል ይገብርዎ እዚ ንኣሜሪካ ማራይ መክሰብ ዘለዎ ኔቶ ዝበሃል ማለት እዩ እንጂ ነዚ እናኾነ ከዓ ብላዕሊ ኮይኑ ይወራዘ የሎም ኣሎ ማለት እዩ So let me first, before I go to spending, I just want to recognize your decisive action on Iran. Thank you. You are a man of strength, but you're also a man of peace. And the fact that you are now also successful in getting this ceasefire done between Israel and Iran, I really want to commend you for that. Thank you. And I think this is important for the whole world. እዚ እንታይ ብልዎ ኪሲንግ ኣስ ሞሜንት እዮም ዝብልዎ መራሕቲ ናይ ኤውሮጳ ምስ ዶናልድ ትራምፕ ዲል ክትገብር ድሕሪ ኮንካ እዚ ሕጂ ዘሎ ዶናልድ ትራምፕ ንሪኦ ዘለና ማዕኮር ክስዕም ክትክእል ኣለካ ኣብ ነፍሲ ወከፍ ኣፍካ ዝኸፈትካላ ከማኻ ጅግና መራሒ ኣብ ኣሜሪካ ይተረኣየን ኣብ ታሪክ ኣይተረኣየን ክትብል ኣለካ ኦኬ ንስኻ ናይ ሰላም መራሒ ኢኻ ሓያል መራሒ ኢኻ ኣብ ኢራን ዝገበርካዮ ድማ ናይ ብሓቂ ከምኡ የለን ኢሎም የመግስዎ ኣለዉ ነዚኣ ብኣካል ብሎ ኣሎ ቅድሚ 1 ሰዓታት ክንታይ ዝፅሒፍሉ ነይሩ ኢሎምካ ኣብዚ ረእይዎ First of all, speaking. ሓደ መልእኽቲ ሰዲዱ congratulations Donald and Mr. President, dear Donald, congratulations and thank you for your decisive action in Iran and ከማኻ ዝገበረ የለን ንስኻ ትገብሮ ዘለኻ ኣብ ኔቶ ድማ ክትሕጎሰልና መዓት ሓድሽ ዜናታት ኣምፂናልካ ኣለና ኤውሮጳ ብሓይሊ መንዚዐ ገንዘብ ናይ ኤውሮጳ ናብ ኣሜሪካ ናብ ኔቶ ኢንቨስት ከም ዝኸውን ገይረ ኣለኹ እናበለ መልእኽቲ ሰዲዱሉ ሲ ዶናልድ ትራምፕ ከዓ ንዕቃ ስለ ዘለዎ ነታ መሰጅ ናቱ ኣብ ሶሻል ሚድያ ዘርጊሕዋ እንታይ ማለት እዩ ኤውሮጳውያን ንዓይ ይሰግዱለ እዮም ዘለዉ ብምባል ነዚ ኣውፅኢዋ እንታይ ኢና ንርኢ ዘለና ምስ ዶናልድ ትራምፕ ዲፕሎማሲ ክህልወካ እንድሕሪ ኮይኑ ሎሚ ማዕኮሩ ወይ ከዓ በቃ ብርክናቱ እንተደይስዒምካ ኣይሰርሕን እዩ ንኣብነት ሕጂ ናብ ዞባና ንምፃእ ኤርትራን ኢትዮጵያን ውሰዱ ካብ ናይ ኤርትራ መራሕን ናይ ኢትዮጵያ መራሕን መን እዩ ንኣቢ ንዶናልድ ትራምፕ ሰጊዱ ዶናልድ ትራምፕ ከመን ዕድል ክቦ ንዝኾነ ይኹን ፖለቲከኛ ናይ ኣሜሪካ ሰጊዱ ብርኪ ክስዕም ዝኽእል መን እዩ ዊ ኦል ነው ትመልሲ ኢትዮጵያ እዩ ኣብዪ ኣሕመድ ዕድል እንተሂቦሞ ናይ ኣብዪ ኣሕመድ ቃል ብቃሉ ደኒኑ እግሩ ክስዕሞ ከም ዝኽእል ክትፈልጡ ኣለኩም ንስልጣኑ ኣገዳሲ ስለ ዝኾነ ንስልጣን ኢሉ ኩሉ ክገብር ዝኽእል መራሒ ምዃኑ ድሮ ርኢና ኣለና እዚ ማለት እንታይ ማለት እዩ ከምኡ ስለ ዝገበረ ክሰልጦ ይብል የለኹ ከምኡ ክገብር ስለ ዘሎ ወይ ከምኡ ክግበር ኣሎ ማለት ኣይኮነን ግን ምስ ዶናልድ ትራምፕ ንምስራሕካ ክሳዕ ክንደይ ከቢድ ከም ዝኾነ ኢና ንርኢ ዘለና እንታይ ማለት እዩ ኣመና ክትንበርክኽ ኣለካ ፍሉይ ነገር ከንካ በቃ ኤውሮጳ እዚ ፍርጋድ ሴክ ኤውሮጳ ካልኣይ ዝዓበየ ዕዳጋ ኣብ ዓለም እዩ ንዶናልድ ትራምፕ ሓያል ኮይኑ ትርር ኢሉ ክቐርብ እዩ ዝግብኦ ብኸመይ ይሰርሕን እዩ ተንበርኪኽካ እግሩና ሰዓምካ ልክዕ ከምዚ ንእሽተይ ቆልዓ ወይ እውን ከልቢ ናትካ ክመፅእ ከሎ ጭርኡ እናልዓለ ኣብ ዙርያ ዋኑ ዝዘውር ከማዮም ኮይኖም ዘለዉ ኤውሮጳ ብዙሓት ኤውሮጳውያን ምናልባት ኣብዚ ግዜ ስለ ዝሓፅረኒ ከም ፃልኩም ኣይክእልን እምበር ከምዚ ዓይነት ውርደት ርኢና ይንፈልጥን ኢና ብምባል ብዙሓት ስኮላርስ ናይ ኤውሮጳ ኣብ መወዳእታ ናይ ተገዛእነት ደረጃ ከም ዝኣተወት ዝገልፅ ፕሮፌሰር ጊለን ዲሰን ዝበሃል እንታይ European leaders continue to subordinate and humiliate our continent. Vassalage is pursued as the only way to remain relevant. Yet Europe predictably only becomes more irrelevant. ስለዚ ተንበርኪኽካ እግሪ ናይ ኣሜሪካን ናይ ዶናልድ ትራምፕ ምስዓም እቲ እንኮ ኣማራፂ ናይ ዲፕሎማሲ ወይ እውን ኣብ ዓለም ተደላይክ ንኽትከውን በዚያ ጥራያ ትኸውን ኢሎም ከም ዝመረፁን ዶናልድ ትራምፕ ዝፈትዎ ዝበልዎ ድማ ንዑ ቅድሚት እናምፁ ኬትካ ንዶናልድ ትራምፕ ኣሐጉሰልና የተስፋ ሃበልና ዋላ ንሶም ዘይደልይዎ ነገር ኣንጻሮም ክግበር ከሎ ተመሊስካ ድሌትካ ንክገብር ዶናልድ ትራምፕ ኣጆ ካበለልና እናተባህለ እዩ ዝኽየድ ዘሎ ስለዚ ኣብ ዘበነ ዶናልድ ትራምፕ it's really sad እዚ እቲ ኩነታት ንሪኦ ዘለና ማለት እዩ ሚኒስትር ጉዳያት ወፃኢ ናቶም ንእሽተይ ንስማዕ ኣብዚ action from what we got over the weekend from Donald Trump's strikes over Iran. I'd love to get an idea if you have an appraisal of how imminent the threat from the Iranian nuclear program was. Was the American action in violation of international laws, and Mr. Macron has suggested? Reasons where you can use force. One is self-defense, and the other one is by the mandate of the Security Council. So those who use force have to also justify that it complies with the international rules. And are you satisfied that it does, or you're not sort of in a position to make that appraisal quite yet? Well, that is not up to us to say, really. I mean, of course, we have said that. እዚኣ ሚኒስትር ጉዳያት ወፃኢ ናይ ኤውሮጳ ሕብረት እያ ከያ ካላስ ማለት እዩ እንታይ ትብል ዳላስከ ኣብ ነፍሲ ወከፍ መልሓሳ ዝኸፈተትሉ ቭላድሚር ፑቲን ልኡላዊ መሬት ናይ ዩክሬን ንልኡላውነት ናይ ዩክሬን ብምትፋር ወራር ዝፈፀመ ስለ ዝኾነ ዓለም ሙሉእ ኣብ ጎንና ኮይኑ ክኹንኖ ዝግባእ እናበለት 2 ዓመት 3 ዓመት መልሓሳ ክሳብ
بالحساس بوص تتصريبيو لك بناتا ቋንቋ أمريكا بزي زخون يكون مغنيات بزي زخون يكون UN security تزاز ويكون فقط بزي زخون يكون قد ما كنت قدم إسرائيل هجر مع أمريكا قبل عليه رامز فصل ما تقنتاي تبلون زلا ولا حنتي لن فتت تم أوروبا أو حبرات زأكل ما تكل زي بلو العمون الصور زي كونه مرقص ناتو دما لك كم نفاس بزهرمو أمريكا بزخودتون أمريكا تعميتو أوكي مس أمريكا تراهي تطوز بالنبر نفتحي يكون حقنا international rules based orders بلوه ولا حنت نقالات نعفهم مصريين بر أبايتا كم زي تكملوا demonstrate قبرت له كنا تاتر لنا سلزي أكم زي عينت على مننا برنا خلنا we're going to have a serious problem دحريتي international community بفز ما يسرهني بسرية خاطر يتخون زلا سلزي سر لنا زبير تراك سابلهم بسرية أنيو أبزوان زدما سرية خاطر اللي جزي very sad كم زي عينت كنا تات نحنا نسلامنا معبالنا تأمتنا خلنا نكوينا زعد مدرخ بمفتعرو قربيتنا دما بجكا كوينات كالق وانقوا زي بلوم هلاو زحزني State here, without President Trump, this would not have happened in 3 stages. When you became president in 2016, 2017, you forced Europeans and Canadians to pay more. At this moment, the result of that phase is $1 trillion extra aggregate defense spending by the Canadians and the Europeans. Then came phase 2, when you became president in January last year. Phase 2 is that all the countries not yet on 2% all say, yes, you're right, this would not have happened if you would not have been elected. sometimes زبل زلو بحفشة دونالد ترامب نمحقواس كل زكالو عطيقو زمسي ترينينج يروليو سالاخا يزخل جنزب أوروباويان نديفنس كقبرو زخالو سلازي مزقانة اللي كاسخان تدي تمرت إزاي أي مقانا مزحر مقارجة خاكوان السوخ مسايدة اللي نيرو سلازي كم نريو زلنا دونالد ترامب كم زي غيركا حقوسكا مخاطرة يوتي كنا تهد سرح إيقوناتو بيلا كم زنفاح تقبره أبز خدا دما كم أسلس قبره ويتخالى علامات شقر رقيب زلو anyway زي تننبرو لزلنا عالميو ني دونالد ترامب نخد حقوس كند من تاير حكات كيدا لا كاين عن رزلنا but again اسكيت مليسنا كلتا نغرات نرى بفلاي اب إثيوبيا أقات يوم زلو كنتات كا بكل من قد كنريو كنكلالنا أبي أحمد زنصر صريد مسد نغتصد political environment imported individuals መተው ስልጣን መያዝ አይችሉም። እኔ ስለፈለኩ አይደለም አይመችም ሁኔታው። በዛ መንገድ ብዙ አይሳካምና የትጉ ጋዜጠኛ እና የሰነፍ ጋዜጠኛን ባህሪ በመግለጥ እነሱን እዛ ውስጥ ማሳየት ሞክራለሁ። ትጉ ጋዜጠኛ ከተሰጠው መረጃ ጀርባ የሚያይ ማለት ነው። ስለሰማ ስላየ ብቻ አይደለም። ጥይት በኋላ የሚከተለው መጀመሪያ ፕሮፓጋንዳ ይሰራል፣ ከዛ ነው ወደ ማፍረስ የሚሄደው። በእናንተ ኬዝ ኢትዮጵያ ስንዴ ታመርታለች፣ ስንዴ አታመርትም የሚል ክርክር አለ። እኛ አመርተናል እንላለን፣ ሰዎች ደግሞ አላመረተችም ይላሉ። እናንተም ትሰማላችሁ፣ እንትና እንዲህ ብሎ ዘግቧል ብላችሁ ትናገራላችሁ። ግን በጣም ቀላል ነገር ነው። 10 ሚዲያዎች ተነጋግራችሁ አሻም ወደ ምዕራብ፣ ኤንቢሲ ወደ ምስራቅ፣ ኢሳት ወደ ደቡብ፣ አንድ ደግሞ ወደ ሰሜን 10 ሰው ልካችሁ ስንዴ አርሶ አደሩ ባለፈው አመት ስንት አረስክ፣ አሁን ስንት አረስክ፣ ባለፈው ስንት አገኘ፣ አሁን ስንት አገኘ፣ ባለፈው በአመት ስንት ታመርት انتهينا نرزلنا أبي أحمد مس نايكي لاتاتنا ميديا تراقبو زقبرو كونفرنسينا نرزلنا الزون من البات نسو مسكولاتهم يراخب سلازلو ينبر تعلامة نخلت نقريو بتعادة أبتكد ميت أفتحنت فيديو كم جراهمو هجر بميديا تفرس بلالو he's right هجر بميديا كم تفرس كتفلت لكم مجمريا نحبرت السب ببروباغندا خاتفرسو دحريت ببرتي بخالد تفرس بلا مالو بروباغندا يكون ميديا أبترا كم زلو مجنزابي للي سلازي أب ميديا بردات الله ومسرح بي وصلوا زلهم بر أب ميديا صبوا بردات الله أب ميديا بزعو جنزابي بس قبل جن كنوع بوليسي وين تخكلنيا بوليس انت زي بالكا كن من تاي جنزاب تفسس أيسرحني كل جزء بحسوت كسرح يدخلنا بقمت قالوا ولا تم كادرتات نعتزبلوا وزلوا إيرتراويانسي هزيو وحدات كنسهم كم يجرم أب ميديا تشالنجي قبرونا له زبل زرابا بزعو زي تسمع سلام تاي زغل إيرترا منغستي زمولو ميديا سلازيله بمنغستي تزازو وهابو ميديا سلازيله كل سب زبصح ابزي دم بهغراونت كوين ديسرح
ካብ ኤርትራ መልእኽቲ ዝመጾ ወይ እውን ካብ ኤርትራ ጽሑፋት ሓበሬታታት መጽኡ ስእልታት ተቐዲሑ ዝመጸ ሰብ የለን መይብል ተለኹም ንገሩኒ ኣነ ዝፈልጦ ሰብ የለን ልክዕ ከም ማንም ሰብ ከም ካልእ ኢትዮጵያዊ ኣብ ሶሻል ሚድያ ኢና ንጽበ ኣብ ኤክስ ፖስት እንድሕር ገይሮም ኣብ ካልእ ፖስት እንድሕር ገይሮም ካብ ኢና ነምጽእ ዳትስ ዋይ ካብ ኤርትራ ሓደ ግዜ ሓበሬታ ዝውሕደና ወይ እውን ሓበሬታ ኣብዚ ዘይንህብ ናይ ኤርትራ እንደድግበር ይብሉና ካብ መኽነምጽእ ዘየለ ኤርትራ መግለፂ ተብፅያ ጥራይ ኢና ነምጽኣልኩም እኮ ኤርትራ ኣብ ትዊተር ተጽሒፋ ኤርትራ ብኤርቲቪ ኣገዳሲ ምዝ ኩነታት ዝኸዩ ዘሎ እንድሕር ሂባ ዊ ብሪንግ ኢት ነምጾ ኢና ናይ ግድን ኢና ነምጾ ኣሚን ክሳብ ትጸምዩ ዝገብረኩም ዝኾነ ናይ ኤርትራ ዲፕሎማሲ ተንቀሳቒሱ እንድሕር ሰሚዕና ትሰምዕዎ ኢኹም ኤቭሪባዲ ስፒክስ ኣባውት ኢት ብስእልታት ብቪድዮታት ትርእይዎ ኢኹም ኤርትራዊ ከምዚ ንኸምኡ ንኽገብር ዝተዋደደ ይመስል ፈርዲኹም ኣለኹም ካብ ምሕር ሓበሬታ ናይ ኤርትራ ክፀናፅን ፀኒሑ ናይ ኤርትራ ዝኾነ ፖዚቲቭ ተወፂኡ እዚ ሶሻል ሚድያ ከመይ ንርብሾ ርኢኹም ኣለኹ ስለምንታይ እዚ ኸ ኤርትራዊ ብፍቕሪ ሃገር ዝንቀሳቐስ እምበር ብገንዘብ ዝንቀሳቐስ ስለ ዘይኮነ ንሱ ግን ከምኡ ዝበሃል የለን ሓንቲ ካብቲ ምስ ናትናኤል ኣስመላሽ ኣብዚ ፕላትፎርም ናተይ ሓሲ ኣምፅየ ከዛርቦ ከለኹ ዝበለኒ ኤርትራውያን ብዛዕባ ኢትዮጵያ ዘይርዳእኩ ነገር ኣለ ኢሉኒ እሱ ድማ ኩሉ እዚ ምስ ዓቢ ኮይኑ ዝዛረብ ዘሎ ከምዚ ናትኩም ከይመስለኩም ኢሉኒ ኣብ ኢትዮጵያ ከይተኸፈለ ዝዛረብ የለን ኢሉኒ ገንዘብ ከይሃብካዮ ወይ ረብሓ ከይሃብካዮ ይወተፍካሉ ዝዛረብ ንመንግስቲ ሓይሊ የለን ኢሉኒ ተገሪምና ምክንያቱ ኣብ ኤርትራውያን ከምኡ ስለ ዘየለ ማለት ጠቕላላ ኣክን ሰብ ክትምሕል ኣይትኽእልኒ ኢኻ መንግስቲ ኤርትራ ዝኸፍሎ ሰብ ኣሎ ኣብ ሚድያ እንድሕር ኢልካኒ ግን I don't know just prove it to me ንገረኒ ጥራይ ክብለካ ዝኽእል መንግስቲ ኤርትራ ይከፍልኒ ክኸፍል ዝኽእል ኣይመስለናን እንተለዎ ኣብታ ኤርትራ ብመንገዲ ኤርቲቪ ዝገብሮ ዘሎ ኣብታት እዩ ክገብሮ ዝኽእል እምበር ኣብ ደገ ንዘሎ ሰብ ደሞዝ ክኸፍል ዝኽእል ኣይመስለንን ኣነ ሚእቲ ካብ ሚእቲ ኮይንካ ክትዛረብ ከቢድ ስለ ዝኾነ የግዳስ ተራ ናይ ሚድያ ድማ ኣቓልቦም ኣብዚ ዘለዉ እጂ ገለገለ ሰባት ኩሉ ግዜ እዞም ዩቱበራት ናትና ደጎሎዶ እናበለ ዘቋሽሽ ዩቱበራት እዮም ኣብዪ ኣሕመድ ኣብ ኣደባባይ ናቱ ኣምፅኡ ዘዛረቦም ዘሎ ስለምንታይ ስለዘድልዩ ሚድያ የድልዩ ሚድያ ናትና ይነዳኽም ንክእረም ሓሳባት ሃብ ንክእረሙ ነቶም ዝገብርዎ ዘሎ ጌጋታት ድማ ንስኻ ብእሩ መንገዲ ፊድባክ ኣብ ንኣብነት ነቕፋ ፕረስ ኣምፅልኩም ነይረ ወይ ኤርትራያን ፕረስ ሓበሬታ ይህቡ እዮም እሶም እቲ ብዩቱብ ክከታተል ዘይደሊ ወይ እውን ናይ ዩቱብ ሚድያታት ዘይዕግቦ ዘሎ ኣብ ኤክስ እናፀሓፈ ኣብ ፌስቡክ እናፀሓፈ በዓል ሲራክ በዓል ዳንኤል ኩላቶም ቶም ካልኦት ኤርትራውያን ዘይጠቐስኩም ኣብዚ ይፅሕፉ እዮም ብፌስቡክ ድዩ ብገለመለ ይፅሕፉ እዚ ኸ እንታይ እዩ ሰብ ኩሉ ኣብ ዩቱብ ጥራይ ዲፐንድ ክገብሩ የብሉን ኣብ ዩቱብ ዝተፀግዐ ሚድያ ክህልወና የብሉን ኣብ ካልእ ፕላትፎርምስ ድማ ናብ ዩቱብ ክመፅእ ዘይደሊ ሰብ ኣሎ ወይ እውን ናይ ዩቱብ ዘይብርሆ ሰብ ኣሎ ስለዚ ብፅሑፍ ድማ ተወሳኺ ሓበሬታ ኣብ ዩቱብ ትመፅእ እንተለኻ ድማ ኮሜንት ፅሓፍ ኣብቲ ቻት ክትፅሕፍ ከለኻ ድማ ነቲ ጉድለት ዝበሃል ዘሎ ኣርሞ ሰብ ካባኻ ክመሃር ይኽእል እዩ ኣብ ዩቱብ ዘሎ ይጋገ እንተሎ እዚኣ ጌጋያ እዚኣ ድማ ማኣረምታ ናታ ኢልካ ሃብ ንምንታይ እቲ ዕላማ ድማ ህዝብና ብኸመይ ዓይነት ሓበሬታ ክበፅሖ ኣለዎ ኣብ ዩቱብ ዘለና ኣመና ድሩት ዓቕሚ ዘለና ኣነ ነፍሰይ ክሪኣ ከለኹ ኣመና ድሩት ዓቕሚ ዘለኒ ድሩት ዓቕሚ ክብል ከለኹ ሪሰርች ኣብ ምግባር ንኩሉ ቶፒክ ክንሓልፎ ንኩሉ ኣርስቲ ክንበፅሖ ንኩሉ ብዕምቆት ክንርዮ ግዜ ኣያክልኒ እዩ ዓቕሚ እውን የለን ምክንያቱ እቲ ንሕና ንገብሮ ድሩት ዓቕሚ ዘለዎን ብድሩት ዓቕሚ ሰብን ኣእምሮ ሰብን ዝግበር ስለ ዝኾነ ጉድለታት ኣለዎ እዩ ንዓኻ ምናልባት ዝምጥነካ ከይከውን ይኽእል እዩ ምስ ደረጃኻ ብዙሓት ሰባትን ክንድናትካ ደረጃ የብሎምን ስለዚ ንኩልኻ ኣማእኪልና ኢና ክንከይድ ንደሊ ሶፊስቲኬትድ ሪፖርትስ ክንገብር ዓቕሚ የለን ካልኣይ እውን ህዝብና ኣብ ከምኡ ደረጃ ስለ ዘየለ ምስ ህዝብና ዝምጥን ክንገብር ኢና ንደሊ ተገምጢልና ክንሪኦ ከለና ኣብዪ ኣሕመድ ሚድያ ናቱ የዳልሎ እንታይ ኣጀንዳ ክህልዎ ይኽእል እንታይ ዕላማ ክህልዎ ይኽእል ብሕጂና ክንሪኦ ሚድያታት ግን ቀንዲ ዘብሎ ዘሎ ልዕልዩ ካብኡ ንላዕሊ ፀገም ኮይኖሞ ስለ ዘለዉ እዮም ስለዚ ኣገይን ኣብ ጉዳይ ናይ ሚድያ ቀንዲ እውይ ዘብሎ ዘሎ ሚድያታት ናቱ ኦርጋናይዝ ገይሩ ክብገስ ዘልዩ ዘሎ እቲ ኣንፃሩ ዝኸይድ ዘሎ ብፍላይ ለንቀነ ሽግር ገጢሞ ኣሎ ሓደ በሉ ብዚ አይደሉም። በነገራችን ላይ በግለሰብ ደረጃ በጣም አንዳንዶች ናቸው። አብዛኞቹ ታየ ያላቸው ነገሮች አንዴ የተባሉ አይደሉም። ለአንድ ሰው ለአንድ ወገን ለአንድ ቦታ ብቻ የተባሉ አይደሉም። ገዱም የተናገራቸው አንድ ቦታ ብቻ የተባሉ አይደሉም። አብይ እንዴት አስዩም ያደርጋል መሰለህ? በግለሰባዊ ደረጃ ያደርግ ነበር። አሁን በእኔና በሌሎች ሓንቲ ካብቲ ብዙሕ ሰብ ዝፅበያ ዝነበረ እዛ ናይ ታየ ደንደኣ ዘውፅኦ ቦምብሸል ሓበሬታ ኣብ ልዕሊኡ ብዙሕ ከምኡ መፅኡ ስለ ዘሎ ኣብዪ ኣሕመድ
ዓብይ ቅልውላው ናይ ህዝቢ ወይ እውን ደገፍ ናይ ህዝቢ አጋጢሞ ስለዘሎ ነዚ ነገር እዚ ሚድያ ናቱ ኮኦርዲኔትድ ብዝኾነ መንገዲ አንጻር እዚኦም ሰባት ንዕኡ ክሬዲቢሊቲ ናቱ ተቐባልነት ናቱ መሬት ከም ዘበ ዝገብርዎ ዘሎ አንጻሎም ተበጊሶም ንኽሰርሑ አንጻሮም ንኽሰርሑ ንኽጉስጉስሉ ብዙሕ ድፊት ይገብር ከም ዘሎን ጀዋር ድማ ነታ ናቱ ብኮ ጽቡቅ ገይሩ ስለ ዝፈልጥ እንታይ ዝብል ዘሎ እዚ ታየ ደውፅኦ ይኹን ገዱ ደውፅኦ ካልኦት ደውፅዎ ዘሎ ሓበሬታ ሓደ ግዜ ወይ እውን ሓደ ሰብ ዝተባሃለ ይኮነን ኢሎም that's why ድማ ሓቅነት ከም ዘሎ በዚ ትፈልጥ ኢሎም እዚ ምስጢር እዚ ናምሓሩ ከጥፎም ንኦሮሞ ከዳኽሞም ንገለ ከም ዝገብሮ ዝብል ዘሎ ንተጋሩ ሓንሳብን ሓዋሩን ሓፍት ከም ዘይብሉ ገይረ ክድህኾም ዝብሎ ዝነበረን ዝበሎን ዝበሃል ዘሎ ዘረባ ሓንቲ ግዜ ዝበሎ ደይኮነ ኣብ ተፈላለየ ንዝተፈላለዩ ሰባት ከም ዝበለ ኣብዚ ዋን ዝተበፅሕሎ ዝብሎ ዘሎ ስለዚ እዚ ሰብ እዚ ኣይገበሮን ወይ እውን ኣይበሎን ዝብለካ ሰብ ነቲ ኩንነት ክቕበል ዘይደሊ ምዃኑ እዩ ሓንቲ ኣብዚ ሕጂ ኸ ስታሊን ኣውፂዋ ዘለኻ ራእዩ እዚ ኦሮሚያ ላይ የተካሄደው ይሄ ይሰበራል ያለኝ እኔን ካልደገፈኝ ኦሮሞ ህዝብ ይሰበራል ዳግም ለመነሳት ደግሞ 1000 ዓመት ይፈጅበታል ያለው I think ለኔም ብቻ ሳይሆን ለሌላ ሰውም እንደተናገረ ኋላ ሰምቻለሁ ያንን ስራ ላይ ሲያውሉ አንድ ጊዜ እኔ ኦዲፒ ባለበት ጊዜ ኦዲፒ ነበር እዚ ወን ከም ትሪእዎ ዘለኹም ምስ ስታሊን ኣብ ዝገበሮ ሓበሬታ ንህዝቢ ኦሮሞ ድበሎ ድማ እዩ ዝብል ዘሎ ህዝቢ ኦሮሞ ንዑጥራ ኣይኮነን ኢልዎ ንካልኦትም ከም ዝበለ ዝነግር ዘሎ ኣብይ ኣሕመድ ዝበለ እዚ እውን ህዝቢ ኦሮሞ ንዓይ እንተዘይደጊፉ ምሳይ ደው እንተኢሉ ናነ ዝገብረሎም ዘለኹ እንተደይ ተቐቢሎም ንዓይ እንተደይ ሓጊዞምን ንሽሕ ዓመት ከም ዘይትንስኡ ኮይኖም ክወድቁ እዮም ወይ እውን ከውደቖም እየ ዝብል ዘሎ እንታይ ማለት እዩ እዚ ጀነራሊ እዚ ሰብ እዚ ንኩሉ ህዝቢ ፈኪሩ ከም ዘሎ ኢና ንርኢ ዘለና ሓደ ሚኒስትር ጥዕና ናይቲ ሃገር እቶም ናይ ጥዕና ኬላታት ሙሎም አንጻሩ ተንሲኦም ዝገብርዎ ዘለዉ ቃልሲ ብከምዚ ዓይነት ሰሚናር ክፈትሑ ኢሉ ብዙሕ ፈቲኑ ሕጂ ድማ ሓዱሽ መግለፂ ውፅኦም ንሳቶም እዚ ዝብሎ ዘሎ ኣይንቕበሎን ኢና ንዓና እቶም ኣኪቡ ንዕኦም ዝተዛረበ ድማ ንዓና ዝውክሉ ይነበሩን ብምባል ኦልሬዲ ኤክስፖዝ ገይሮም ኣለዉ እዚ ከዓ ኣብ ሶሻል ሚድያ ወፂኡ ኣሎ ማለት እዩ እንታይ ማለት እዩ ፕሬስ ሪሊስ እቶም ሄልት ኬር ፕሮፌሽናልስ ዘውፅዎ ማለት እዩ ኣብይ ኣሕመድ ዓዲሙ ኣብቲ ሓደ እቲ ኣብይ ኣሕመድ ኣብቲ ናቱ ዝገበሮ ምስ ህዝቢ ርክብ ዝበሎ ነቲ ቃልሲ ወይ እውን ተቃውሞ ወይ እውን ነቲ ወሰኽ ናይ ደሞዝ ብምባል ኣክቲቪዝም ዝገብርዎ ዝነበሩ ሓካይም ነቶም ህዝቢ ነቶም ሓካይም ዝውክሉ ሰባት ኣይኮነን ኣምፂኡ ዓዲሙ ኣብኡ ስለዚ እቶም ዘዛርቦም ዝነበረ ፕሮፓጋንዳ ናቱ ዝቕበሉን ኣብ ጎኑ ዝስለፉን ኣምፂኡ ንዓታቶም ይክእምን ፈቲኑ እምበር ነቲ ትክክለኛ ሕቶ ናይ ሓካይም ክምልስ ከም ዘይከኣለ ዝገልጽ ሓደ ፕሬስ ሪሊስ ኣውፅኦም ኣለዉ ካልኣይ ድማ እዚ ተቃውሞ እዚ እዚኣ ፅቡቅ ጌርኩም ኣስምሩላ ሓንቲ ካብትን ኣብይ ኣሕመድ ሕማም ርእሲ ወይ እውን ድኻም ልቢ ጌራትሉ ዘላ ናይዞም ሓካይም ምትንሳእ እዩ ሓደ ሓኪም ዓሌታዊ ይኮንን ወይ ንሓደ ዓሌት ጥራይ ዝውክል ኣይኮነን ናይ ኦሮሞ ሓካይም ሽግር ኣለዎም ናይ ኣምሓራ ሓካይም ሽግር ኣለዎም ናይ ትግራይ ሓካይም ሽግር ኣለዎም ናይ ሶማል ኩላቶም ሽግር ዘለዎም ስለዚ ሃገራዊ ሕቶ እዩ እዚ ንመንግስቲ ኣቢ ድማ እታ ዝዓበየት ፀገም እዚኣ እያ ምክንያቱ ኣምሓራ በይኖም ተኸሲሶሞ ኦሮሞ ኣንፃር ኣምሓራ ስለዝትንሱ ኒውትራላይዝ ወይ እውን ነቲ ተቃውሞ ዚሮ ክገብርዎ ይኽእሉ እዮም ናይ ወዲ ኦሮሞ ስለ ዝኾነ እዮም ኣምሓሩ ፀሊኦም ይብሉ ተጋሩ እንተኮይኖም ከምኡ እቲ ናይ ዓሌት ሕቶ ስለ ዘሎ እቲ ሃገር ኣብቲ ዓሌት ሓቢኡ ክነብር ይኽእል እዩ ኣብ ናይ ሕቶ ናይ ሓካይም ካብ ሓካይም ናብ መምህራን ካብ መምህራን ናብ ካልኦት ዓይነት ናይ ሰራሕተኛታት ናይ ቤት ፅሕፈት እንተሰጊሩ ትሕቶ ግን እቲ ፀገም ዩኒቨርሳሊ ዝኸውን ኣብቲ ዓዲ ዩኒቨርሳል ፀገም ድማ ንኣብይ ኣሕመድ እቲ ቀንዲ ክፍንቅሎ ዝኽእል ሓሳብ እንተሎስ እዩ ሕጂ እቲ ዘሎ ቁጠባዊ ፀገም ተደመሮ እዚ ናይ ሓካይም ሕቶ እንድሕሪ ሓዊስካዮ ንሱ እዩ ንኣብይ ኣሕመድ ኣብ ምፍንቃል ዓብ ግደ ክፃወት ዝኽእል እዮም ዝብሉ ዘሎ ዳትስ ዋይ ጀዋር መሓመድ ኣብቲ ሃገር ደረጃ ብዓይኒ ፖለቲካዊ እንተሪኢኻዮ ብናይ ኦሮሞ ኣክቲቪዝም ወይ እውን ብናይ ኣምሓራ ቃልሲ ንኢትዮጵያ ከም ሃገር ከተትሕና ይትኽእልኒ ኢኻ ተረዲይዎ ኣሎ ንሱ ናይ ኦሮሞ በይዝ ናቱ ኣለዎ ግን ንኢትዮጵያ ንምድሓን ክኸውን ከሎ ከም ኦሮሞ ተቃሊስካ ከተትሕና ይትኽእልኒ ኢኻ ምክንያቱ ኣብ ኣምሓራ ዘሎ ኤሊት ይኹን ህዝቢ ብፍፁም ሕጂ ብኦሮሞ ካልእ ኦሮሞ ኣድሒንዎ መሰሉ ክሕልወሉ ይኽእል እዩ ዝብል እምነት የብሉ ዳትስ ዋይ ድማ ሓካይም ወይ እውን እዚ ናይ ካልእ
ንኢትዮጵያ ምሉእቲ ክሕብር ዝኽእል ሕቶታት ኣብኣቶም ብኦም ካምፔይን ድሕር ጌርካ ንፖለቲካዊ ኣጀንዳ ክትጥቀመሉ ኣይትጥቀመሉን ካላርስቲ ኮይኑ ነቲ ስርዓት ንምግምጣል ንኣቢ ንምእላይ እቲ ዝበለፀ ታክቲክ ንኩሉ ህዝቢ ክሕብር ዝኽእል እዩ ስለዚ ሕቶ ናይ መምህራን ዝበሃል ኣሎ ሕቶ ናይ ሓካይም ሕቶ ናይ ካልኦት ህዝቢ ኣብ ጎኒ ጎኒ ድማ ቁጠባዊ ሕቶ ድማ ብጣዕሚ እዮም ዝደፍእሉ ዘለዉ ቁጠባዊ ሕቶ ዝበሃል ዘሎ እንታይ እዩ ሓደ ካብቲ ብብዝሒ ዝወፅእ ዘሎ ኣብዚ እዋን እዚ ነዳዲ ናይ ተዓዲ ኣመና ሽግር ኣጋጢሞ ስለ ዘሎ ሰባት ነዳዲ ንኽመልኡ ንኽወስዱ ነዊሕ ሪጋታት ይገብሩ ከም ዘሎ ምክንያቱ ነዳዲ ኣመና እናኸበረ ይኸይድ ስለ ዘሎ እቲ ድጎማ እናጠፈ ይኸይድ ስለ ዘሎ ኣብ ናይ ነዳዲ ዘሎ ሪጋታት ኣመና ኣሰካፊ ደረጃ በፅሒ ከም ዘሎ እዩ ዝንገር ኩሉ እዚ ደሚርካን ኣጉዲልካን ተሪኻዮ እቲ ክራይሲስ ኣብ ኢትዮጵያ ዝመፅእ ዘሎ ንኣብዪ ኣሕመድ ማልቲ ዳይሬክሽናል ብዝተፈላለየ መንገዲ ሽግር ይገጥሞ ከም ዘሎን ነዚ ሽግር እዚ ንምብዳህ ድማ ኣብዪ ኣሕመድ ከቢድ ስራሕ ከድልዮ ምዃኑ ኢና ንርኢ ዘለና ኣገይን ኣብዪ ኣሕመድ ካብዚ ነገር እዚ ንምውፃእ ብቐሊሉ ክወፆ ይኽእል እዩ ወይ እውን ነዚ ክሰግሮ ይክእልኒ እዩ ዝብላካ ሓይሊ የለን ክሰግሮ ይኽእል እዩ ኢትዮጵያ እዩ ዝተሰናንዐ ሃገር እዩ ዝሕግዞ ኣይስእኒ እዩ ዝሓልፈሉ ኣይስእኒ እዩ ስለዚ በዚ መንገዲ ተሪናዮም ቲንግስ ኩድ ሃፕን በት ኢን ጀነራል ክንሪኦ ከለና ኣብ ኢትዮጵያ ብዙሕ ሽግር ከም ዘሎን እታ ሃገር ድማ ኣብ very sensitive critical stage በፂሓ ከም ዘላ ኢና ንርኢ ዘለና ናይ ሓካይምን ናይ መምህራንን ሕቶ ድማ ነቲ ሃገር ኣብ መወዳእታ ንኣቢ ሓደጋ ክወድቆ ዝኽእል እንድሕር ኣሎ ኮይኑ ንሱ እዩ ዝበሃል ዘሎ በዚ ኮይኑ በቲ ነዚ ጉዳይ እዚ እውን ምክትታል ከድሊ እዩ ሕጂ ሓንቲ ድወሰኻ ጀዋር መሓመድ ድሕሪኡ ኣብቲ ናይ ትግራይ ጉዳይ ክሰግር ኢና ምክንያቱ ብዙሕ ጉዳይ ስለ ዘለው እንዳን የዛሬ አንድ ዓመት ተኩል በፊት ከመታሰሩ በፊት ጠይቄው ያልተላለፈ ቃለ ምልልስ አለ አንድ አጭር ከዛ ላይ ባለፈው እንደውም አንድ አጭር ክሊፕ አንድ ደቂቃ ያስተላለፍኩት ጠቅላይ ሚኒስትሩ እዚህ ሁሉ ክራይሲስ ውስጥ በተለይ ሙስና ውስጥ አለው ወይ ብለህ ታምናለህ ወይ ብዬ ጠይቄው ድሮ እሱ እንደሌለበት ነበር ማምነው አሁን ግን ዋናው ራሱ አስመጪና አከፋፋይ በጅምላና በችርቻሮ የሚያከፋፍለው ሙስና ጠቅላይ ሚኒስትሩ ራሱ ነው ብሎ ነግሮኛል ኦልሞስት ከ16 ወራት በፊት አብሶሉትሊ እኮ ደግሞ እኮ ደፍሮ ግለሰብ ሌቦች ሊኖሩ ይችላሉ በተቋም ደረጃ የለም ሙስና ማዝበለው ዘረፋ ከጠቅላይ ሚኒስትሩ ነው የሚመነጨው ከሐሳቡ ነው የሚመነጨው we were there እኮ by the way back there እኮ we never took him serious አንዱ ምናልባት ኢትዮጵያ ሊቃን ሊተቹ የሚገባቸው የሚናገረው ነገር በጣም አውትላንዲሽ ከመሆኑ የተነሳ ቀልዱን ነው ሲሪየስ አይደለም ስንል ነበር እሱ ነው አሁን ረታች ወርዶ ታዬ ዋና አከፋፋዩ አብይ ነው ላለው there is no question about it ከም ትሪእዎ ዘለኹም ጀዋር another ሓደ ዓቢ ክሲ ወይ እውን ዓቢ ፀለመዲና ክንብሎ ንኽእል ወላ ዘረባ ኢና ንዛረብ እንታይ ዝብል ዘሎ ብልሽውና ኣብ ኢትዮጵያ ዘሎ ብልሽውና ወይ ኣብ ብልፅግና ዘሎ ብልሽውና ኣብ ዘይፈልጦ እቶም መራሕቲ ኣብ ትሕቲኡ ዘለዉ ንረብሖም ክገብሩ ዝገብርዎ ዘለዉ ብልሽውና ድዩ ኣብ ገለገሊኡ ድማ ብልሽውና ጥራይ ዘይኮነሲ ዘረፋ ወይ እውን ምዝራፍ በቃ ኮራፕሽን ወይ ካሰሪዕካ ምውሳድ ጥራይ ዘይኮነሲ ጠቕላላ ምዝመዛ ምዝራፍ ማለት እዩ ክሳዕ ክንዱ ዝኸደ ደረጃ ኣቢ ዘዋፍሮ እዩ ኣብዚ ኢሉ ነጊርዎ ከም ዝነበረ እዚ ድማ ፅቡቅ ገይሩ ከም ዘረጋግፆ ዘሎን ኣብ ብዙሕ ሴክተርስ ናይቲ ቁጠባ ናይ ዞባዊ መሓዳደርቲ ድዮም ካልኦት ምስ ኣብ ቀረብቲ ዝኾኑ ኣብ ብልሽውና ሙሉእ ብሙሉእ ተኣሊኾም ከም ዘለውን መዓት ገንዘብ ይስረቕ ከም ዘለውን እቲ ሃገር ድማ ዳርጋ ብዙሕ ክትሪኦም ከለካ እቶም መራሕቲ ናይ ኣብዪ ኣሕመድ ደሞዝተኛታት ድዮም ወላ ማልቲ ሚልዮነርስ እዮም ኢኻ ትብልና ንሕና ብቐረባ ይፈልጦም ያነ ግን ኩላቶም እቶም ናይ ብልፅግና ሓለፍቲ ዝበሃሉ ገለመለ ክትሪኦም ከለካ very wealthy እዮም ዝመስሉ ሓደ ፓብሊክ ሴክተር ዝሰርሕ ክሳዕ ክንዱ ክህብትማ ይፅበየን ኢኻ ተራ ሂወት ክህልዎ ኽእል መኪና ክህልዎ ኽእል ገለ ግን ኣመሓዳሪ ናይ ሓደ ከተማ ዋላ ኣብዚ እንነብረሉ ዘለና ኣመሓዳሪ ናይ ሓደ ስቴት ብነፍሱ ማልቲ ሚልዮነር ተዘይነይሩ ብደሞዝ ናይቲ ሃገር ሚልዮነር ክኾን ኣይክእልኒ ብዘይገድስ ናይ ስቴት መራሒ ድዩ ዋላ ገለ ሚልዮነር ክኾን ኣይክእልኒ ደሞዝ ናቱ ደረት ኣለዎ እዩ ብልሽውና እንተለዎ ጥራዩ ኤክሰሲቭ ላይፍ ክህልዎ ዝኽእል ስለዚ another ቦምብ ሼል ዲና ክንብሎ ወላ
revelation كنبلو بزي قدس كن هجي نابتنا تግራይ ገጽና ክንሰግር ክንፍትንና ቢካዝ ግዜ እውን ስለ ዘይብልና ዘሎ ኩነታት ሓደ ካብቲ ቦገን ትግራይ ዝመጽ ዘሎ ኩነታት ክንሪኦ ከለና እዚ ኣብ ወልቃይ ዝግበር ዘሎ እዩ ስምዖ ዝኻ በየትኛውም ማስረጃ ብንሄድ ወልቃይ ጠገዴ ተብሎ እነሱ ምዕራብ ትግራይ ነው የሚሉት እኛ መጀመሪያ እንኳን እዛ ያለው የተፈናቀለ የሚባል ሰው የኛ ማንነት ማክበር አለበት አማራነታችን አክብሮ የሚመጣ ትግራዊ ካለ እንቀበለዋለን ወንድማችን ጥያቄያችን አልተመለሰም አማራነን እንጂ አማራነን አላልንም መጀመሪያ ማንነታችን ይረጋገጣል አማራ መሆናችን የትግራይ ድርጅት ይሁን የትግራይ ህዝብ ይሁን ያምናል አምኖ ሰላም ከተፈጠረ እኛ ይሄን ያህል ህዝብ ፈጅታችሁብናልና እንፍጃችሁም አላልንም ሕጂ ዚቲ ኣብቲ ወልቃይት ዘሎ ኩነታትና ንርኢ ዘለና ጌታቸው ረዳ ኣብ ኸይዱ ምስቶም ህዝቢ ወይ እውን ተወከልቲ ናይቲ ህዝቢ ኣብ ዝገበሮ ዘረባ ንሕና ኣምሓሪና መንነትና ኣምሓራዩ ተጋሪ ኮናን ስለዚ ነዚ ኣምሓሩ ኩን ንብለኩም የለና ንሕና ኣምሓሪና ነዚ ተቐቢሉ ነዚ ኩነታትና ኣሚኑ ኣብ ዝመጽኡ ክነብር ዘሎ ሰብ እንተሎ ጸገም የብልና እዚ ዓይነቱ ስነ መግቦት ኢና ንሰምዕ ዘለና ተጋሩ መሬትና ይክብሉ እንድሕር ኮይኖም ወይ እውን መሬት ትሕቶ ኣብይ ኣሕመድ ነዚ ናይ ህዝቢ ኩነታት በመሓዝ እዚኣ ኩነታት እዚኣ ናበይ ክትበጽሕ ትኽእል ተወለድቲ ናይ ትግራይ ካብኡ ዝኾኑ ኣብ ትግራይ ኮይኖም ዛረብዎ ዘለዉ ድማ እዚ ምዕራብ ትግራይ እዮም ዝብልዎ ንሕና ግን ምዕራብ ትግራይ ኣይኮነን ዘረባ እዚ ካልእ ዘረባ እዩ ባህና ወልቃይቲ ዝብል ሓደ ዓብይ ናይ ህዝቢ ኮንፍሮንቴሽናል ላንጉጅ ኢና ንርኢ ዘለና ኣብ መወዳእታ እዚ ኩነታት እዚ ብኸመይ መንገዲ ክዛዘም ዝኽእል ከቢድ እዩ ዝኾነ ነገር ክትብሎ ትኽእል የለን ኦፍኮርስ ሕጂ ኣብቲ ተመሓራይ ስለ ዘሎ ናይ ኣምሓራ ሓይሊ ስለ ዘመሓድሮ ዘሎ እቲ ክዝረብ ዝኽእል እውን ንዑ ዝምልከት እዩ ግን እቲ ህዝቢ ስምዒታቱ ንርኢ ኣለና እዚ ኣኼባ እዚ እቶም ናይ ኣምሓራ ወገን ዝኾኑ ኣብኡ እንድሕር ተሳቲፎም ኣለዉ እቶም ተጋሩ ኣብኡ ዝቕመጡ ዝነበሩ ናቶም ርእቶ ኣብ ዝሓለፈ ንሪኦ ነርና ኣብ መቐለ ይኹን ኣብ ካልእ ብዙሕ ሰላማዊ ሰልፊ ይግበር ነይሩ በዚ ኮይኑ በቲ እዚ ሕቶ እዚ ነዚ ናይ ምዕራብ ትግራይ ወይ ከዓ በቲ ወልቃይት ዝበሃል ዘሎ ብክልቲኡ መንገዲ ተሪኻዮ ብቐሊሉ ክውዳእ ዝኽእል ነጥቢ ከም ዘይኮነ ንርኢ ኣለና ብቐሊሉ ዝውዳእ ኣርእስቲ ከም ዘይኮነ ንርኢ ኣለና ሓደ ካብቲ ናይ ትግራይ ሕቶ ተጋሩ ኣብዚ እዋን እዚ ቀዳማይ ክዛረብሉ ክማገትሉን ዝግባእ እንተ ነይሩ 30 ሚታዊት ናይ መሬቶም ዝብልዎ እዚ ክኸውን ነይርዎ ግን ነዚ ገዲፎም ምስ ኤርትራ ወላ ሓንቲ ዘይራኸቦም ከም ኣጀንዳ ኣንጻር ኤርትራ ንግሆ ምሸትን ዘረባ ንሰምዕ ኣለና let's go أنت جميل زلو هزب هزبي ركب عم مريت زلو قمت خيدان الزقصو أب مواسن تدوبات تجرين إيرتران هزب خد حواس رينا لنا نسخة دراما الكاز قلت كيموم زيد تحيزو جن تركب نسو خحدات يو نتجرين مزز حيز الأحمد يزبل زعباز العلو لو بتخلي جز كات هزب ركب قرص اللي يزلو وزيت مسارات أو تبعت زلو حق نسو يونتهم سرعات تكون حر سلام زيدو لست هزب خجدد يزلو تفتراوي مسلون سلازو خان زبل له خالي أبز قد يزير إتخاقميت كله تحلفوا مخالي جم زعات تجري زجات أما تجمع أتحيزو خدان زول علونا تقول له إرتراوي عن نحنا ندليهم نحنا نفتون برن السماء يفتون عن زولي جن مرأينا توزع أمته برجد على برجد حمود يكونوا خلوت حب خلوت ودابت عزنور إرتراوي جن أبعزو عن كبان هزو تجري تجمع من تقول موجن زرع وتوفينت خمنا يجزين بوتان مسوعتي جميرو سجاب بزجبرو وزاسيو كلهات كيد نتكم زلوا يعملون سرعات زلوا يصيروا تغير خنصر حلو يزقب أنا نمبر سرعات انتبه أسم سوم داتا أسنا سرعات انتفاع أردوهم سوم داتا فأرنا عكسات التقوين نحن كتسل يبلنان تي أمونجو تجرين إيرتران هنا أمونجو إثيوبيان إيرتران زلوا جنسي بسلامة ومن جد فتحنا خراك بترحينا كنسرح زلنا أمودما بوجن إثيوبيا إيرتران أبغازا خنك إيران خلينا سأجمع يبلناني عقم سأجمع يلان جن بسلامة ومن جدي أنت تمتزبل حد زي قدامي من سر زسمع مدرن يرمو نيرترانا وجازا غير يمس الحيل خم يركح حبر كتسر حزب الزعبة ونادعي له خدانا نجاتهم أطلع بالكامل صابهم زقتلو شو عتراء نعخوك صبق هذا حدا أمحرو مليلي خاويان كنباسي دولينا نايم حرو وكيل مليلي خاويان غير كاز أرى ستايلو حنت نجرك حتى كا ما حادي نحس تجارن إيرتراويان نكو لست عامات مستفعلة ليو هذه هاي السلاسة أفتامر كم تهذي منيش مزجوران نورا ستالين دي جزء الجوران نورا أباريهم تجرين
ትግራይን ኤርትራን ሓደ ገይሮም ኣካል ሓደ ሃገር ኮይኑኮ ብጣዕሚ ብዙሕ ትግራዋይ ኤርትራ ነይሩ ሃፍተ ጥሪ ንብረተ ጥሪ ብጣዕሚ ብዙሓት ኤርትራውያን እውን ኣብ ኢትዮጵያ እኮ ነይሮም ሓደ ኮይኑ ነይሩ መን እዮም ከምዚ ገባሪ ሃፀይ ሃይለ ስላሴ ሕማቅ ከይስማዓኩም ትዝዛረብ ዘሎ ዶክተር እዩ ዶክተር ዝብል ኣለዎ ኣብ ቅድሚ ሽሙ ማለት ተማሂሮም እዮም ዝወስድዋ ዋላ ሬጋ ተሰሪዖም እዮም ዝወስድዋ ካላርስቲ ግን ዶክተር እዩ ዝበሃል እዚ ሓሳብ ናቱ ካስምዕዎ 50 ዓመት ዝመርሑ ሰብኣ እዮም ኣምሓራ እዮም ብትናትኩም ቃል ብናይ ውናት ቃል ብናይ ተጋሩ ቃል ኣምሓራ እዮም ኢልና ንውሰድ እሞ ህዝቢስ ብኸመይ ኢኻ ትሪኦ ማን እዩ ሃፀይ ምኒልክን ሻዕብያን ወያነን ህዝቢ ትግራይን ህዝቢ ኤርትራን ብዘይ ድልየቶም ፈልዮሞ ሃፀይ ምኒልክን ሻዕብያን ወያነን ተጋሩ ብዘይ ድልየቶም ክልቲኡ ካብቲ መረብ እዚ ዘለን ካብዚ ሕዚ እዚ ላምሓሩ ተጋሩ ንብሎ ነገር እናሰዋዓና ንዛረብ ክብል እየ ዝነግረካ ኣለዎ ስለዚ እቲ ናይ ኢሊት ባእሲ እዩ ልበልካዮ እውን ትኽክል እዩ ኣነ ድራማ ዝብሎ ዘለኹ እውን እቲ ህዝብማ ኩሉ ግዜ እኮ ሓደ እኮ እዩ እንታይ ኢና ግን ዘለና እዞም ናይ ኤርትራ ህዝቢ ናይ ኤርትራ ዕፃ ፈንታ ኣብ ምውሳን ዘለው ሰባት ብሻዕብያ ወገን ይኹን ብተቃወምቲ ወገን ይኹን ተወዲቦም ዘለው ሰባት ግን لتግራይ ዘለዎም ርድኢት ፍጹም እንታይ ይስሙ ምክንያቱም ትግራይ ለሓዘንላ እውን ሓዚኖም ይኹን ምናልባት ለህግደፍ ለኾን ተውድቀልና ኢሎም ብርጌድ ለሐመድ ወሎ ዋላ ገለ ወሎ ተዘይለ ግን እንተፀንዐ ንገረገርላ ፕሮፌሰር ኣለም ሰገደ ባይ ዶክተራል ቴሲሱ ረእዩ ሓደ ኤርትራውስ ሃይማኖት እኮ ሃይማኖት ዘሊሉ እስላማ ኤርትራዊ ክምርዐል ድለ እቶም ተጋሩ ግን ኖ መዋስብትና እንዲዮም ኢሎም ለኤርትራውያን ስለዚ መሰረታዊ ፍልልይ ኣለዎ እንታይ ልተወለደ ቆልዓ ልቀትሉ እኮ እዮም ተገበረ እኮ እዚ ኣብቲ ነፃነት ዝብልዎ ንሳቶም ግዜስ ካብ ኣምሓራይ ካብ ትግራይ ወሊድካ ኢሎም ሰብ ዝቃትልሉ ግዜ እኮ ኣሎ ካብ ረሳሕ ወሊድና ስርዓት ኮይኑ ተመልከት ስርዓት ይኹም ፅንሲ እኮ ተነፂሉ እዩ ኣይነዋይ ኣምሓራይ ከምኡ ገይሩ ይፈልጥ ካብ ትግራይ ዝተወለደ ፅንሲ እኮ ተነፂሉ እዩ ስለዚ ብስሩ ኤርትራውያን ወይ ዋርድያ ክትኮን ኣየናይ ኣምሓራይ ብሓፈሻ እቲ ዘረባት ሰምዖ ኣለኹም እቲ ተንኮል ሰሚዕና ደ ይንፈልጥ እንድዩ ስቂልካ ኢኻ ትሰምዕ ሓን ድሕሪ የርኢ ተኽባነ ማለት ኣብ ልዕሊ ትግራይ ማለት ናይ ቀረባ ግዜ ዋላ ተጋርኖም ብሓደ እንዲና ነርና ተረድእኒ ካብ ኤርትራ ክባረር ከሎ ትሰምዕ ወይ ነፃ ወፅኦም ተባሂሉ ማለት ሓይልታት ኣምሓራ ኣብ ልዕሊ ትግራይ ጆኖሳይድ ፈፂሞም ክንብል ከለና ዝተወለደ ህፃን ትኹን ህፃን መግደፎ ማህፀን ኣደ ትግራይ ኩ ማለት ትግራይ ኣየናዋይ ዝበሃል የለን ኣምሓራ ይኮ እዩ ላፍታ ክስታይ ዶ ንኽእል ላፍታ ምእንቲ ኸይ ቅዱስ እዩ ዶክተር ማለት ኣየናይ ኣምሓራ ይኮም ገይሩ ታናይ መረብ እየ ታናይ መረብ ከትስለ ስለዘልዕልካዮ ቆያ የናይ ኣምሓራ ተጋርኖም ሓርኖሲ ናይ ህዝቢ ናይ ተፈላለዮም ክነብሩስ ድልየቶም እዩ ኢልና ናይ ህዝቢ ናይ ስርዓትን ሕጂ እንታይ እዩ እቲ ዘረባ እዚ መጀመርያ እቲ ዘረባ እቲ ባክግራውንድ ክንገብር ዘለና ተጋሩን ኤርትራውያን ሓደ ይኮኑ እዚ ብወገን ኤርትራውያን ክንሪኦ ከለና ጎረባብቲ ኢና ሓደ ግና ይኮነን we have a difference ኤርትራ ትሽዓተ ብሄራት ዘለዎ ሃገር እያ ሉላዊት ሃገር እያ ግን ተጋሩ ድማ ጎረቤትና እዮም ኢትዮጵያ ጎረቤትና እዩ ብዓብዩ ማለት እዩ ሱዳን ጎረቤትና እዩ ጅቡቲ ጎረቤትና እዩ ኪኑ ዝሰገረ ግን እዚ ሕውነት ገለመለ ናይ ጉርብትና ሕውነት ዳይ ክኸውን ዝኽእል በር ኪኑ ዝሰገረ ፖለቲካዊ ፀወታ ክኸውን ዝኽእል ሕውነት የለን እዚ ማለት ግን ከም ጎረባብቲ ኩሉ ግዜ ሓው ህዝቢ እውን ስለ ዝበሃል ንኸምኡ መልክዕ ክንጥቀመሉ ንኽእል ኢና እዚ ኣንጻር ኤርትራ ኮይኑ ዝዛረብ ዘሎ ይኹን በቲ ወገን ኩሉ ግዜ ክሰርሑላ ዝፍትኑ ንሳቱ ኣብቲ ባክግራውንድ ሓደ ህዝቢ እንዲና ዝብል ሓደ ህዝቢ ይኮነን ክልተ ሃገር እዩ ስለዚ ፍልልያቱ ኣነፂርካ መሓዝ ነቲ ክግበር ዝኽእል ዝምድና እውን እቲ ዝበለፀ እዩ ተዲኹም ንሎ ጎረባብቲ ትኮንካ ጎረባብቲ ኢኻ ሕውሱስ ከተብሎ የብልካን ኣብ ፖለቲካ ዝተነፀረ ነገር እንተሎ ከም ንፁርነቱ ወሲድካዮ እንተኸድካ ፅቡቅ እዩ ብግምጣሉ እቲ ክገብሮ ዝፍትን ዘሎ ጥልን ንኽዘርኢ ዝፍትን ዘሎ እንድሕር ኣምሓራ ዝያደ ዝፈትወካ ኮይኑ ከተመሓድሮ ትኽእል ነርካ እንታይ ዳይ ትፀገምካ እዚ ሕጂ ጋጢምካ ዘሎ ኣፍኮርስ ሕወሓት ክብል ዝደሊ ምክንያቱ ንሱ ናይ ኣቢ መሰጅ ናብ ትግራይ ክእቱ ስለ ዝደሊ እቲ ጎረባብቲ ህዝቢ ብሰላም ናይ ምንባር ናይ ነዊሕ ታሪክ ኣለዎ እቶም ፖለቲካዊ ኢሊት ግን ፀገም ይፈጥሩሉ ነይሮም ትኽክል ኣይናይ ብዘይገድስ ንሕና ከም ኤርትራውያን ክንሪኦ ከለና ኩሉ ግዜ ካብ ኢትዮጵያ ዝብገስ ከም ዝበደለና ኢና ንፍልጥ እኩል ምክንያትን ጭብጥን ድማ ኣለና ነዘጉልሕ ንሽተይ ክውስኸልኩም ድሕሪ ክሰግር እየ
خدانا نبخ مزيم عنتو زلعل كامل تتعال ناتجا إرترا بلعلة تجري جونوسايد مفزع ما كله زي خدو حكي يسلزي جونوسايد مستفز ملكا منقسي هون هجر كم يجرك أخ استراتيجي بحبار كسرح تخيل زول حدا زعما خنلعل خل أي ناي مقزلنا فتصم تقوينو على بريتريا فتصم مجزاتنا نابنو برك ملس أنت قوينو مس إثيوبيا زلنا متأمن حزينها هنملس جبان حزينها هنفوت حاسك كاب ود تنبين ود عدوان كاب تنبين كاب عدوان كاب زولد هذا تقرأي ود بشاشة خميجيري غربة هذا زي مسود بشاشة ديو تماسال وانقا تماسالي بحلي تماسال سن البنا تماسالي سلطانة تكفلس ويس مستي يزبلك زلهوي دكتور زي عدل عخخ وكم مملس صدق أنا دكتور دكتور حاطط قصدي لي ضحك ساعتين ساعتين ترى الانتجريتي اللي بهالنجر تحمس الله سمعني تابريتيات ولا كاتو لحال بعفشة تزربا كم تري ورا لهم أب تجراي زلو ناي سنة حساب فللي كل أي نترب حناي تجراي discussion debate اللي قبروا له كتبت تخلي حاجن this is a very serious issue actually كم يجرم سولف قبرويم أبت مسرتنا تجراي مخد كومون عابي جاب زلو فللي نرزلنا anyway ناي تجراي قداي نتجراي يصرف كوينو حنت كلت نجارات instructions كبكم يا أبي توبيا نزل لهم አዲስ አበባ ወተት ውስጥ የአስክሬን ማድረቂያ እየተጨመረ ነው ተባለ። ወተትና መሰል ምርቶችን የቆይታ ጊዜያቸውና መጠናቸውን ለመጨመር ሲባል የአስክሬን ማድረቂያ ጭምር እየተጠቀሙ እንደሚገኙ ተገልጿል። እነዚህ ምግብ ውስጥ የሚጨመሩ ባዕድ ነገሮች ከፍተኛ የሆነ የጤና ችግር በሰዎች ላይ የሚያስከትሉ እንደሆኑ የኢትዮጵያ ምግብና መድኃኒት ባለስልጣን ነው የተናገረው። በባለስልጣኑ የምግብ ኢንስፔክሽን كم تري ورا لهم የኢትዮጵያ هران قربات بحال زبلتو صبا بإثيوبيا تتقم زلهم أدمن هاي تصبا إكسباير كيكون نخص أن إحنا نوح نخجبرو مدرقنا ياسكرين كيميكال يتقمو خمزلو يزن الجرزلو زي أملاخ يستركم ترى دولكم أملاخ يستركم هذا جزيانا إثيوبيا كل جنرال كزارة بايد لكن كاب إثيوبيا زمت مكبي سكفتاي فترة اللي هنا هاتو هرفان ناي جنزب زلو عبقمتي تيخا هرفان ناي جنزبن هرفان ناي هابتن بتحدة اتمنى دما كسع كندو زتراغا ناي بروتكشن نعنى تمنى نتنقرات نمكوت صار زلو عقنا منقسي قبل اللي ما بلشونا توثيق قالوا كندي حدا قاك فتسام كم زغلي زرداني لازم إثيوبيا زلهم بي كيرفول كما يجركم كتفلطوا وانا زي كبيري بستراغا من قد كاتو زغل مخانو ابز على فون شرو يكون بربره كم إثيوبيا دمت بزح اسكا في نقرات كم زلو زقلت حبريتا سمعني ري زي كساب زي بركو جبيت انا زي كبلا يدلو خنبر كاب إثيوبيا تزوز لهم سوات بليز كابز من نجارات أنا بإثيوبيا قد ما عندي عمد كيدا خلهم أحبزخونه بوتاك جزنا دلهم أبحر دكان سادقو أتي نتدكان وانا دكان حفتوسي حواسي زمدنا نيرو نمساي أو تلالينا نيرناسي نمني قد اللي خايز بربريلا تنعيق دليلياسي ووزع قديم كخت نجرا لك كل جزء معناته كل بربر حد يكون نبز عد زلو إلى تني نعاقد رقيني إلى واقع كبر زباليو أمسي عهبات المالتيو الجنت هاي مالتيو أنا بزحي تقدس كلون نخالو سباتين يروجعوا جن جنرال كن ريق لنا أبيتوبيا زول نجارات حصوري لكم تجزوا في الله كبدهم زاتو بي كيرفول كالي تدما نتعنا خمس ملكتون أبزي الله سمعوا كلتين زين HIV فيروس كما يمثل اسكندرية أديس أبا نجبنا اسمع حد زرقها HIV أبا أديس أبا كابسلس سنة 4 كساب حموشة متاوي كبتسح مالك كم 100 سبات أبا أديس أبا زلو وتم حموشة HIV لو እንታይ ማለት እዚ ኣብ አዲስ አበባ ጥራሕ ዝተፈልጡ ዝተመዝገቡ ብመርመራ ዝተረጋገጹ ክሳብ 105,000 ሰባት ምስ HIV ነብሩ ዝተረጋገጹ ጥራሕ ዝተመርመሩ ጥራሕ ብለኩም ዘሎ ዘይተመርመረ ይበዝሕ ዘይፈለጡን ዘይተመርመሩን ኣብ ፀብፃብ ተዳዲኻን ካል ነገር ይኸውን ምግማቱ ብጣዕሚ ሸጋሪ ይኸውን ኤርትራውያን ምስ ኢትዮጵያውያን ብዘለና ማሕበራውን ባህራውን ምምስሳል ናይ ቋንቋ ምምስሳል ዝለዓለ ምቅራብ ወይ ከዓ ኢንተራክሽን ኣለና ምስ ኢትዮጵያውያን ዘይካሓድ ነገር እዩ ካብ ካምፓላ مس أوغنداويان زلنا ركب أب أديس أبا مس إثيوبيان زلنا ركب يعبي ما بزحت من ساعتنا خاب فولك تصور ديو مسخسة ديو خلنا نقرأ تقبريو أبي وعلنا فلتينا أباراتن بيت مستثات نزوعد أبي إثيوبيان كترب بتوسخنا يتصور ركب أقول لك زهبا دك كنسيب ببزحي أباراتن أب مزانا قعيتات أب كلبات أب مساج بيتان
ኣብ ጎደናታት ማልያ ይብለና በኢትዮጵያ ተሰከምቲ ኣብ ምንዝርና ዝተዋፈራ ደቂ ኣንስትዮ ምዃነን መጽናዕቲ ይሕብር እዩ 74 ሚእታዊት ካብኣተን ተሰከምቲ ምዃነን ከዓ መጽናዕቲ ይገልጽ ኣብ ኢትዮጵያ ዘለኹም ካብዚ ንላዕሊ ካብዚ ኣኽሊሉ ዝቦ ዘሎ ንላዕሊ ምኽሪ ክወሃበኩም ኣይክእልን እዩ ተረፈ ናባኹም ዝምልከት ኮይኑ ብቐጥታ ናብቲ ዝቕፅል ኣርእስትና ክንሓልፍ ኢና ኣለና ቀነ ንመንእሰያት ናቢ ዝገይሩ ዘሎ ኣርእስቲ እስከ ክንርኢ ብዙሕ ነገር ስለ ዘሎ ኩሉ ክርክበሉ ይከኣልኩን እስከ በዚያ ንጀምር ንሎሚ ነብርኒና ብዘይ ባህና ሃይነብሩን እግዚአብሔር አይን ሓታ ብሳ ከምዚ ኣብ ስራሕ ሓላፊት ክትከውን ትኽእል እያ በዓል ቤታ ኣብ ገዛ ካኒ ንሱ ሓላፊ ኮይኑ ንኽኸይድ እዞም ኣሕዋትና ብፍላይ ኣብዛ ዘለዓላ እስቲ ሓቂ እዩ ፅልዋ ናይቲ ኣብቲ ኤሮፓ ዝፀንሐ ነቲ ንደቂ ኣንስትዮስ ዝያዳ መሰል ዝያዳ ክብሪ ስለ ዝህብ ኣብቲ ሕግታት ናቶም ክኸውን ይኽእል እንድዩ ዘምፅኦ እዩ ኩሉ ግዜ ግን ዜርካ ካብ ባህልኻ መንነትካ ንወፅኻ ካልእ ፍጡር ኣይኮንካ ኣነ ሊድያ ሓሳብካ ኤርትራዊት ወላ ዜግነት ካልእ ሃገር ክወስድ ይኽእል እየ እቲ ባህለይ መንነተይ ዘዕበየኒ ምስ ኣብቲ ናተይ ኣብ ደም ዘሎ መለክዕየይ ግን ክድምስሶስ ኣይክእልኒ ሕጂ ተኸባቢርካ ምኻድ ደምፅኦ መክሰብካ ካብ ስድራና ከማን ዝተማሂርና ኢና እታ ኣገዳሲ ሊድያ ይኹን ታምሳ ትዛረብ ዘላ ኣገዳሲ ንዓይ ቀንዲ ኣብ ኤርትራ ዘሎ ኣተሓሳስባን ሕብረተሰባዊ ኣካይዳን ንሱ ክዕቀብ ክኽእል ኣሎ ንኤርትራ እቲ ዝበለፀ ቀንዲ ኣገዳስናታ ኣብ ውሽጣ ዘሎ ህዝቢ እሱ እዩ ዝበለፀ ኣተሓሳስባ ክኸይድ ዘለዎ ከም ናተይ መረዳእታ ኮይኑ ህዝቢ ኤርትራ ክበዝሕ ክኽእል ኣለዎ ክፋረግ ክኽእል ኣለዎ ንብል እንተለና ፌሚኒዝም ዝበሃል ከም ሓሳብ ንምፍራይ ከማን ኣይቅበልን እዩ ተርዲኹም ኣለኹም ኣይዲዮሎጂ ናይ ፌሚኒዝም ፑሽ ድሕሪ ጌርካ ኣመና ደቂ ኣንስትዮ ከምዘይወልዳ እዩ ዝገብር ሓደ ካብቲ ተልእኾ ናይ ኣምላኽ ድማ ሰብ ክፋረ ኣለዎ ብፍላይ ከም ኤርትራ ብፍላይ ድማ ኤርትራዊ መንፈስ ዘለዎ ሰብ እወ ናይ ደቂ ኣንስትዮ ሕብረተሰብና ንክበዝሕ ዝድሊ መሳለጢ ክግበር ኣለዎ ግን እቲ ተልእኾ ድማ እቲ ሕብረተሰብ ድማ ከም ኤርትራ ኮንካ ክትሪኦ ከለኻ ህዝቢ ኤርትራ ክበዝሕን ክብርክትን ድሕሪ ደሊናዮ ፌሚኒዝም ኣይኮነን ኣብኡ ዘብፅዖ ሓርነት ናይ ደቂ ኣንስትዮ ኩሉ ክግበረሉ ኣለዎ ኣብ ኤርትራ ጓልን ወድን ክልቲኦም ተመሳሳሊ ዕድል ክወሃቦም ኣሎ ደቂ ኣንስትዮ ዕድል ተደይረኺበን ዝበለፀ መሳለጢያ ክግበር ኣለና ኣሎ ክመሃራ ክምዕብላ ምክንያቱ ዝማዕበለት ዝተምሃረት ጓል ኣንስተይትን ተምሂርካ ሕብረተሰብ እውን ዝበለፀ እዩ ዝኸውን ኣብ ገዛኻ እንተሪእኻዮ ሰበይትኻ እንድሕሪ ዘይተንብብን ዘይትፅሕፍን ኮይና ፅቡቅ ከይዱ ክስማዓካ ይክእልኒ ፅቡቅ ክትከይድ እውን ኣይትኽእልኒ ኢኻ ምክንያቱ ነብቲ ትኸዶ ትደሊ ዘለኻ ክትሕግዘካ እንድሕሪ ኮይና ንሳ እውን ኣፍልጦ ክህልዋ ሓበሬታ ክህልዋ ክእለት ክህልዋ ትደሊ ኢኻ መብዛሕትኡ በዓል ሓዳር ይደሊ እዩ ከምኡ ከምዘይደሊ ከዓ ከይስማዓክን በዓልቲ ቤቱ ክትሕግዞ ዘይደሊ በዓል ሓዳር የለን ከም ወዲ ኮይኑ ክሪኦ ከለኹ ስለዚ እዚኣ ዝያዳ በዓል ሊድያ ኣብ ሓላፍነት ነሰክመን ነታ ብኤርትራ ዘሎ ተሓሳስባ ባህልና ገለገለ ክእረም ዘለዎ ነገራት ኣለዎ ብዓብዩ ከም ሕብረተሰብ ደረጃ ግን ሃርሞኒ ፍቅርን ሰላምን ከም ሕብረተሰብ ንሓድሕዱ ተመላልዩ ናይ ምንባር ክእለት ኣለዎ ንዓመታት ከም ዝቕፅል ዝገበሮ ድማ እሱ ኢሎም መፂኻ ክትቅይሮ ይትኽእልኒ ኢኻ እዚ ብደገ ዘሎ ሓሸውየ ይትረፈና ካብታ ኣርእስቲ ከይወፃኹ ከለኹ ኣብዚ ኣላ ሓንቲ ኣርእስቲ ቅድሚ ሕጂ እውን ተንኪፈያ ነይረ ካብቲ ትቕመጡሉ ዓዲ ናባና ይሰድዎ ንሕናኻ ትዝግብ ናይ ዝሓውና ዮናስ ማለት እዩ መንግስቲ ኤርትራ ብመንገዲ ኣምባሳደር ናይ ኤርትራ ኣብ ሃገር ኣሜሪካ ኣቶ ብርሃነ ገብረ ሂወት ሶሪ ነቲ ሓበሬታ ከምዚ ገይሩ ፓብሊክ ምስ ፀሓፋ ብዙሕ ነገራት ርኢና ኣብዛ ፅሕፍቲ እዚኣ ግን ኢትዮጵያውያን ድማ ቆሪፆም ናይ ዝወዲ ሓበሬታ ገንዘብ ናብ ኤርትራ ንኸይሕግዝ ከልኪሎምኒ ዝብል ስነ መጎት ኢትዮጵያውያን ብብዝሒ ክጥቀሙላ ይርኢ ኣለኹ እንታይ እሱ ኸ ኤርትራ 30,000 ዝኸውን ገንዘብ ካብ ናይ ሓደ ኤርትራዊ መንግስቲ ኤርትራ ካብ ናይ ሓደ ኤርትራዊ ዝገበረ ካምፔይን ይሰርቕ ከም ዘሎ ወይ እውን ይጨው ከም ዘሎ እዮም ዝነግሩ ዘለዉ ኣብዛ ፅሕፍቲ እዚኣ ኣቶ ብርሃነ ኣገባብ ናይቲ ፕሮጀክት ከመይ ኢሉ ከም ተበገሰን ካብ ንግሁ ይነግርዎ ከም ዝነበሩን ብትክክለኛ መንገዲ ዘይተበገሰ ምዃኑን ኣብ መፋርቕ 2024 ብዮናስ ባየ ዝተበገሰ ኮይኑ ካብ መጀመሪኡ ይነግርዎ ከም ዝነበረ ኣብ ወርሒ ጥቅምቲ 2024 ብመንገዲ ወኪል መንግስቲ ኤርትራ ኣብ ካናዳ ነቲ ዘይተማለየ ፕሮጀክት ደው ከብሎ ንዮናስ መምርሒ ተዋሂብዎ ዌር ኢዝ ፕሮብለም ኣብዚ ንፁር ዝኾነ ሓበሬታ እዮም ዝህቡ ዘለዉ ምናልባት መንግስቲ ኤርትራ ትብሉኒ ዘለኹም ሓበሬታ ኣይቅበሎን እየ ክብል መሰሉ እዩ ኣብ ካናዳ ስለ ዘሎ ባት መንግስቲ ኤርትራ ከም ዝባረኾን ብመንገዲ ኤርትራ መንግስቲ ኤርትራ ዝግበር ከም ዘሎን ጌርካ ነቲ ህዝቢ ምንጋር ግን ፅቡቅ ኣይነበረን ኣነ ንኣብነት ኣብ መወዳእታ ናይዛ ነቲ ዲቤት ብቀዳማይ ስለተዛረብ ኩሉ ኣብ ካብቲ ይደልኒ ከም መደምደምታ እንታይ ኢሎም ፅሒፎም ኣለዎ ኣብዚ እቲ ገንዘብ እቲ
ካብ ህዝቢ ኤርትራ ንኤርትራ ንምልማዕ ዝተዋፅአ ገንዘብ ስለ ዝኾነ ናብቲ ሕርሻ ምልማዕ ናይ ኣግራብን ናይ ካልእን ደሰይማ ፕሮጀክት መንግስቲ ኤርትራ ዝገብሮ ዘሎ ናብኡ ፋንድ ናብኡ እንተዝሰግር ዝሓሸ ወይ ዝበለፀ ምዃኑ ከም መደምደምታ ገይሮም ኣስፊሮሞ እዚ ድማ ነቲ ሰብቲ ኤርትራውያን እዮም ከፊሎሞ ኣነ ንኣብነት ኣብቲ ፕሮጀክት ተኸፊለ ከም ናተይ ፍቓድ ከም ናተይ ድሌት ድማ እቲ ገንዘብ እቲ ኣብ ኤርትራ ንዘሎ ናይ ሪፎርስቴሽን ወይ እውን ናይ ምግራብ ፕሮጀክት ዘሎ ናብኡ ኢንቨስት ክኸውን እንድሕር መሓላሊፎሞ ፅቡቅ ኮይኑ ይስማዓኒ ዮናስ እውን ኣብዚ ኣብ መጀመርያ ብዙሕ ሕማቕ ይዛረብ ነይሩ ግን ኣብዚያ ዝበላ ስምዕዎ ላይለ ተበጊሰ እቲ ገንዘቡን ናብ ህዝቢ መሊሰ ኣብ ጎፋንድሚ ኢላትኩም ገንዘብኩም ውሰዱ ኢለ እቲ ዝኸሰርኮ ካብ ገንዘብ ሽመይ ዝኸብር በዓል ሓዳር ኣቦ ሰለስተ ቆሎ ያነ I don't care about 50,000 I don't care about $30,000 if you donate your money please go withdraw it ተረዲኹምኒ ከይትኻረሰብ ክኸሰኒ አይደልን በስነ ሓቂ ድሰርሕ ኣብዚያ ዘላታ ኣነ ናተይ ሪቶ ክውስኸሉ እንድሕር ኮይነ ገንዘብኩም ኩልኩም ውሰድዎ ይብላ ኣሎ ኣነ ከፊለ ነይረ ኣብቲ ፕሮጀክት እቲ ግን እቲ ናተይ በዓል ናተይ ገንዘብ ከምታ ኣቶ ብርሃነ ዝብላ ዘሎ ናብ ዝምልከቶ መንግስቲ ጌርካ እንተትሰዳእ ምክንያቱ ኣነ ንምግራብ ኢለ ኣብ ኤርትራ ገረብ ንኽትከል ኢለ ሂበ እቲ ገንዘብ ስለዚ ኣብ ኤርትራ ዝትከል ድማ ኣብ ኤርትራ ብመፅናዕቲ ዝተገብረ ምዃኑ ኣብታ ፅሕፍቲ ኣቶ ብርሃነ ፅቡቅ ገይሩ ገሊፅዎ ኣሎ ኣብ ሕርሻ ዝኾነ ይኹን ፕሮጀክት ክትገብር ተደሊኻ መጀመርያ እቲ ሕርሻ እቲ ዘርእታት ኣብ ኤርትራ ዝኣቱ ብዙሕ ጥንቃቐን መፅናዕትን ዘድልየ እዩ ስለዚ እታ ፕሮጀክት እቲያ ክትሰርሕ እንድሕር ኮይና ናይ ብሓቂ ተን ገንዘብ ድማ ኣብ ኢዱ እንተለዋ ኮይነን ምስ መንግስቲ ኤርትራ ተረዳድዩ ኣብ ኤርትራ ኣትዩ እቲ ኣብ ኤርትራ ዘሎ ናይ ምግራብ ፕሮጀክታት ኣብ ሓደ ቦታ ንኽግበር ምስኦም ተዝሰርሕ ዝበለፀ እቲ ገንዘብ ተታሒዙ ዘሎ ናብ ኤርትራ ሒዝካ ከይድካ ካልእ ኮክናትን ገለን ካልእ ክኸውን ይኽእል ካልእ ግዜ ክኸውን ይኽእል ነተን ዘለዋ ገንዘብ ሒዝካ ኣብ ኤርትራ ኢንቨስት ንክትገብሮ ከምታ ሕጂ ንሳ ዝብለ ዘሎ ሓሪቑ ከም ዝተዛረበን ኣብ ነዚ ሕጂ ተዛረቦ ቪድዮ ዘይኮነ ካልእ ቪድዮ ሰሪሑ ኣሎ ሶሪ ሓሪቐ ተዛረብክዎ እዩ ስለዚ ኣነ ምስ መንግስተይን ምስ ህዝበይን ኣለኹ ካብቲ ፍቓድ ናቶም ድማ ክወፅእ ኣይክእልን እየ ዝብል ቪድዮ ገይሩ ስለ ዘይረኸብኩ ኣብዚ እቶም ቲም ናተይ ስርሕዋ ኢሎም ነራ ይሰርሕዋን ፅባሕ ከምፀአ ኣብ ካልእ ግዜ ቪድዮ ናተይ ከምፀአ ዝኾነ ዮናስ ክምብል በለ እምበር ኣይትኸዓወን ተን ገንዘብን ተን ፕሮጀክትን ተለዋኻ ኮይነን ተሪፉ ዘሎ ሒዝካ ናብ ኤርትራ ከይድካ እታ ጉዳይ ክትዕርያ ትኽእል ኢኻ ንሳቶም እውን ዝብሉ ዘለዉ ብትክክል መንገዲ ምሶም ክሰርሕ እዮም ዝሓቱኻ ዘለዉ ዝኾነ ፕሮጀክት ድማ ኣገባብ ኣለዎ ብኸመይ መንገዲ ምሳና ክሰርሑ ትኽእሉ ብኡ ተኸቲልኩም ተኸይድኩም ኢኹም ምሳና ክሰርሑ ትኽእሉ ይብሉ ኣለዉ መንግስቲ ድማ ኩሉ ግዜ እናተሰራርሓ ኣለዎ ነፍሲ ወከፍ ሰብ ክምችኦ ይክእልን እዩ ግን መንገዲ ናይ መንግስቲ ድማ ምኽታል የድሊ ኣብ ኤርትራ ክሳብ ዕላማኻ ክትሃርብ ዘለኻ በቲ መንግስቲ ዝደልዮ ምኻድ ድማ ኣገዳሲ ኮይኑ ይስምዓኒ ናይ ሎም ማርስ ኣብ ዝኽውድየ ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ናይ ሎም ማርስ ኣብ ዝኽውድየ ርእቶኹም ድማ ብሃናፂ መንገዲ ግደፉ ንዮናስ እውን ናብ ልቡ ተመሊሱ ናብቲ ዝተበገሰ ዕላማ ብትክክለኛ መንገዲ ክኸይድ ፃውዒት ይገብራነ ማለት እዩ Saho dance. عندك يحكسن عبي دم حفاني هلا رمي في